بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብዚ ናይ ሰሙናዊ መደብና ንሰብ ፍልጠት ሕተቱ ሎሚ እውን ከም ልሙድ መፂና ኣለና መደብና ማለት እዩ። ምሳይ ኣብ ስቱድዮ ሸኽ መሓመድ ኣሎ። ሰላም ዓለይኩም ወረሕመቱላህ ወበረካቱ ሸኽ መሓመድ። وعليكم السلام ورحمة الله وبركاته. أهلا وسهلا. እንኳዕ ደሓን መጻኻ ሸኽ መሓመድ። ባረከላሁ ፊክ። ሸኽ መሓመድ፣ ናይ ሎማዓንቲ ትሕዝቶና ኣብ ሚድያ ዝሓለፈ ሰሙን እዚ ዳርጋ ኣዘራራቢ ኮይኑ ዝቐነየ ጉዳይ ኣሎ። እዚ ኣዘራራቢ ዝኾነ ነገር ማለት ኩሉ ሰብ እውን ርእይቶ ሂብሉ እዩ፣ ነናቱ ሓሳብ ሂብሉ እዩ፣ በብወገኑ በብፍልጠቱ በብቲ ዝርድኦ ማለት እዩ። እስኪ ንሕና በቲ ብዲን መልክዕ ክንሪኦ፣ እዚ ነገር እዚ ብኸመይ ክንሪኦ ይግብኣና? ከምዚ ዓይነት ነገራት እውን ሓደ ሓደ ግዜ ይመጽእ ስለ ዝኾነ፣ ንመጀመርታ ግዜ ኣይኮነን፣ ክመጽእ ይኽእል እዩ። ብድሕሪ ሕጂ ብኸመይ ክንፈትሖ ግባእ? ብኸመይ ክንሪኦ? ቀስ ኢልና ዝሕል ኢልና ዲና ክንሪኦ ዝግባእ ወይስ ንህወኸሉ፣ ምስ ዘረባታት ነብዝሓሉ ነገር እዩ? ስለዚ እዚ ብሓፈሽኡ ናይ ሎም መዓልቲ ክንርኢ ኢና ማለት እዩ። ሸኽ መሓመድ፣ ምናልባት ኣብታ ቪድዮ ኣቲና ካብኣ ተበጊስና እንታይ ከም ተባሃለ ክንሰምዕ እሞ ደሓር ንሪኦ ማለት እዩ። ስለዚ እንሻኣላህ ክቡራት ተኸታተልቲ ቪድዮ ተኸታተሉ እንሻኣላህ። ሰላም ክብላ ኢለ ተመጻኹስ፣ ኣነ ሙስሊም ኣይብል ክርስትያን ኣይብል ንኹሉ ማዕረ ይፈልጥ። ንዓይ ሰላም ኢላሃንስ ነቲ ምሳይ ነበረ ወዲ ሰላም ምባል ኣብያቶ። እንቶም ክራ ሰላም ቤት ብልዮ ኣለኹሲ ሃይማኖተይ ኣይፍቅደልይን እዩ። በየን ድመጽእ ሃይማኖት እዩ ዝኸይል ኣነ? መጽእ ሃይማኖት እዩ ዝኸይል ኣነ? እሞ ሃይማኖተይ ዋ ትዒት ዲኺ ኢለ ተቋይቆያ። ሓው ኣለኪ ዶ? እወ። ኣቦ ኣለኪ ዶ? እወ። ክትምርዓዊ ከኣ ሰብኣይ? እወ። ነዚኦም ከ ሰላም ትብልዮም ዶ? እወ። ቢልካ ድመጽእ ስምዒት እንታይ ኣሎ ኢልያ። ሓንጎል ጥራሕ እዩ ዝኽእል እያ። ነቲ ከምኡ ዝነገረኪ ሰብ ትቃወሙ እየ ብመትከል። ሰብ ሰብ እዩ። ኣነ ሰላም ኢለ እየ ዝመጻኒ ስምዒት እንታይ ኣሎ? ስለ ዘይሰርሕ ተንበርካኽነት ሰብ ከይትኸውን ነንሕድና ከይንፋቶ ዝገበር ዘሎ እዩ። ኣብ መንጎ ሕጂ ገለ ገለ ናይ ሃይማኖታት ከኣ ኣሎ። ክንቃወሞን ከላልና የሕዋት ኢና ንሕና። ኣብ ሓደ ጉድጓድ ተቐቢርና መጺና። ብሓደ በሊዕና ሰቲና ኣስላማይ ክስታናይ ከይበልና ተዋሲብና መጺና። እቲ ረሳሕ ሕብረተሰብ ዝጸንሓና ግን በኪሉና። እቲ ረሳሕ ሕብረተሰብ ዝጸንሓና ግን በኪሉና። እቲ ረሳሕ ሕብረተሰብ ዝጸንሓና ግን በኪሉና። ንሕና ነጻ ክንከውን ከኣ ንስኹም ዞም ደቀይ ካብዚ ከምዚ ከምዚ ነጻ ክትኮኑ ኣለኩም። መጻኢት ኤርትራስ ካብዚ ከምዚታት ሓራ ክትከውን ምእንትን የሕዋት ኮንኩም ኢድን ጓንትን ተሓይዝኩም ንዘሎ ኩነታት ብመትከል ክትምክትዎ ክትቃወሙ ክትክእሉ ኣለኩም። ንሕና ሰብ እንዲና። ንመጻኢኻ ኸኣ ክትኽብር እንድሕር ኮንካ መጀመርያ ክብረትካ ኢኻ ትሕሉ። ኣብ ዝኾነ ጓል ይኹን ወዲ ይኹን ንዝኾነ ክዳፋፋእ የብሉን። እታ ናይ መጨረሻ ናትካ እታ ናይ መጨረሻ ናቱን ክትጸንሑ እንድሕር ኮንኩም መትከል ክትረግጹ ኣለኩም። ማቃ ክብርኽን ክትሕልዋ ኣለክን። ብፍላይ ደቂ ኣንስትዮ መሳርሒ ናይ ዝኾነ ሰባት ከይትኾና፣ ዝኾነ ሰብ ክጻወተልክን ከም ዘይብሉ። ኣብኡ ኸኣ እተን ደቂ ኣንስትዮ ጓል ኣንስተይቲ ኣብ ዝደላ ትኹን ኣብቲ ብዘየገድስ ክትሕተት ንቡር እዩ። ተሓቲታ ኣብ ዘየድልያ ክትኣቱ ግቡእ ኣይኮነን። እምቢ ምባል ገበን ኣይኮነን። ኣነ በዚ ኣጋጣሚ ብዙሕ ኮሚታት እዩ ዘጋጥም፣ ብዙሕ ጠኒሰን እውን መጻኤን ትሰምዕዎ ኢኹም፣ ትርእዩ ኢኹም። ስለዚ እምቢ ገበን ስለ ዘይኮነ ምስ ዝምልከተካ ሰብ፣ ምስቲ ንዓኻ ዝመስል ዝበልካዮ ጥራይ ኢኻ ዓርኪ ዲኽን ትብሎ፣ ዋላ መርዓ ክትገብራ ትኽእላ ኢኽን። እንታይ ገደሸኒ ኢልካ እንድሕር ደኣ ሸለል ኢልካዮ፣ ዋላ መምህር እኮ ክጋገ ክእል እዩ፣ ዋላ ሓላፊኻ ክጋገ ክእል እዩ። ስለዚ ተጋጊኻ ናይ ምባል ልምዲ ይሕደረና። ስለዚ ሰሚዕናዮ ሸኽ መሓመድ፣ ፍዕለን ብዙሕ ነገር ኢና ሰሚዕና ካብ መጀመርያ ክሳብ መወዳእታ ማለት እዩ። እዚአን ኣብዚኣ ንሪአን ዘለና ዝዛረባ ዘለዋ ተጋደልቲ እየን። ነዊሕ ተቓሊሰን ናብ ሃገር ዝመጻ እየን ማለት እዩ። ተጋደልቲ እየን፣ ከም ሓርበኛታት ከም ኣዴታት ተባሂለን ዝቑጸራ እዩ። እቲ ዘለወን ነገራት ነኽብረለን ማለት እዩ፣ በቲ ናተን ጉዳይ ማለት እዩ። ሕጂ ኣበይ እዩ ዘሎ እቲ ዝዛረብኦ ዘለዋ እዩ እቲ ጉዳይ ማለት እዩ። እንታይ እየን ተዛሪበን? እንታይ መልእኽቲ እዩ እዚ? ከምዚ ዓይነት መልእኽቲ ኸ እንታይ ጸገማት የምጽእ? ብኸመይ ክንሪኦ ይግብኣና ዝብል እዩ። ስለዚ ሸኽ መሓመድ፣ ምናልባት ቀዳማይ ከምዚ ዓይነት ነገራት ጸጸኒሑ ይመጽን ክመጽእ እውን ስለ ዝኽእል ከምዚ ዓይነት ብኸመይ ክንፈትሖ ኣለና ቅድሚ ናብቲ ውሽጢ ምእታውና መሰለኒ? طيب، بسم الله الرحمن الرحيم. الحمد لله وصلى الله وسلم وبارك على نبيه ومصطفاه وآله وصحبه ومن والاه. ሱብሓነላህ፣ ሓንሳ ሓንሳ ገለ ነገር መልእኽቲ እንድሕር ከተብጽሕ ደሊኻ ብምንታይ ከም ተብጽሖ ሓንሳ ሓንሳ ይጽግመካ። ግን ሱብሓነላህ ሓደ ነገር ይርከብ፣ ብሰንኪ እዚ ጉዳይ እዚ ብዙሕ መልእኽቲ ከተብፅሕ ትኽእል። ሽዑ ኣብዚ ግዜ እዚ ብዙሕ ሰብ ኣእምሮ ዘለዎ ክሰምዓካ ክርዳእካ ክእል። ሕጂ ብዛዕባ እቲ መንቀሊ ናይዚ ጉዳይ እዚ እዛ ክብርቲ ሓፍትና ረቢ ዕምርን ዓፍያን ይሃባ፣ በረካ ግበረላ ኣብ ዕድሚኣ፣ ኣብ ጥዕናኣ፣ እንድሕር ኣደ ኮይና ኣብ ውላዳ፣ ኣብ ኩሉ ኩነታታ ረቢ ልዓለሚን በረካ ግበረላ ኢልና ዱዓ ንገብረላ። እዛ ሰብ እዚኣ ወታ ኣይን ኣነ ሰላም ኣይብልኒ እየ ዝበለት። እዛ ሰብ እዚኣ ብሰንኪ ናይዛ ጉዳይ እዚኣ፣ እዛ እዚኣ ተጋዳሊት እዚኣ መን እያ ክንብላ ኣይንኽእልና፣ ንፈልጣን ኢና። ዘውዲ ሽማ። ብዘየሸግር ዘውዲ ኮይና ዋላ ሃብቲ ኮይና ናታ ጉዳይ እዩ። ክንብላ ስለ ዝበልካ እዩ ማለት። እዎ፣ ማለተይሲ እንታይ እዩ፣ እንታይነታ ኣይንፈልጦን ኢና፣ ድሕሪ ባይታ። ናታ ጉዳይ እዩ። ግን ነዚ ጉዳይ ዝሪኣ ኣባሪዓቶ። ሕጂ እሳ እንታይ ዝገበረት ይመሲልዋ? ከምዚ ተዕሪ ተመሓይሽ ደላ ኮይኑ እዩ ዝሰሚዕዋ። ውሳኻ ይተፈለጣ ድኽመት ናይቲ ኣእምሮኣ፣ ድኽመት ናይ ዓቕሚ ናይ ፍልጠት ናታ እያ ትርኢ ደላ። ፍልጠት ተትልዋ ንቕሕቲ ትትኸውን ከምዚ ኢላ ኣይምተዛረበትን። ብፍላይ እቲ ዘረባ ትዛረብ ደላ ንበይና ኣይኮንኩን ከምኡ ኢላ ትዛረብ ደላ፣ ኣብ ቅድሚ ተምሃሮ እያ ትዛረብ ደላ። ሕጂ ስለዚ እንታይ ኢና ንብል ንሕና? ከምዚ ጉዳይ እዚ ምእንትን እቲ እንታይነቱ ወይ ናበይ ከም ደብፅሓና ክንፈልጥ እንታይ እዩ ዘርእየና ዘሎ? ኣገዳስነት ናይ ፍልጠት። ኣነ ናብ ዝኾነ ሃገር ከይደ፣ ሰዋን ኣብ ሃገርና ኮይኑ ናብ ካልእ ሃገር ኮይኑ ገለ ነገር እንድሕር ንመጀመርታ እንድሕር ሪአዮ ወይ ንመጀመርታ ሰሚዐሉ፣ ኣክንዲ ደናሽዎ፣ ኣክንዲ ዝሕጭጨሉ፣ ኣክንዲ ብሕማቕ ኣረኣእያ ገይረ ዝሪኦ፣ ፍልጠት ክኸፍተለይ ኢለ ክሓትት ኣለኒ። ኣክንዲ ከምኡ ኢልካ ምዝራብ፣ እንታይ ደኣ፣ ከመይ ደኣ ኣላ እዚኣ? እስኺ ጓል ኣንስተይቲ ስኒ፣ ሕጂ ነዚ ሰብ እዚ ሰብ እዩ፣ እንተኾንክ ሰላም ዘይትብልዮ ክትብላ ትኽእል ነይራ። እወ፣ ሃይማኖተይ ኣየፍቅደለይን። እወ፣ እንታይ እዩ ሃይማኖትኪ? ኣነ ኣስላመይቲ እየ። እሞ ኣብ ዲን ኣልእስላም ሲ ከመይ ገይሩ ነዚ ነገር ከልኪልዎ ኣሎ? ኢላ እንዳበለት ኣብ ውሽጢ ጠሊቓ እንታይ ከም ምዃኑ ክትፍልጥ ኣለዋ። ብዘየሸግር ክትኣምነሉ ድያ፣ ክትከታተሎ ድያ፣ እዚ ናታ ጉዳይ እዩ። ግን ንፍልጠት ዝኸውን ዕሙቕ ኢላ ክትፈልጥ ኣለዋ። ንምንታይ እዚ ነገር ዝኸውን ደሎ ኢላ ፈሊጣ፣ ሽዕኡ ብፍልጠት በሲልኪ ትዛረቡ ንሕር ደሊኺ ክትዛረቢ ትኽእል ኢኺ። ግን ምስ ፈለጥኪ ክትዛረቢ ትኽእል ኢኺ። ምስ ፈለጠት ክትዛረብ ትኽእል። ስለዚ ንሕና እንታይ ኢና ንብል? ኣነ ካብዛ ጉዳይ እዚኣ ተበጊሰ ዳኢመን ወኣበደን ዝኾነ ነገር ክንርኢ ከለና ኣክንዲ ፍርዲ ንህብ ወይ ንሕጭጭ ወይ ነናሹ ወይ ነስተናእስ፣ ኣክንዲ ከምኡ ንገብር ክንፈልጥ ኢልና ክንቃለስ ኣለና። ሊኣኑ ዝኾነ ነገር ክኸውን ከሎ ናቱ መበገሲ ኣለዎ። እንታይ መበገሲኡ፣ እንታይ ጉዳዩ? ጌጋ ተኾይኑ እውን ምናልባት ጌጋ ክኸውን ይኽእል እዩ። እቲ ጌጋ ፈሊጠ፣ እቲ መሰረት ናቱ ፈሊጠ ክእርሞ ይኽእል እየ። ግን ኣነ እንታይ መበገሲኡ ካይፈለጥኩ፣ እንታይነቱ ካይፈለጥኩ ስቕ ኢለ ክዛረብ እዚ መንገዲ ኣይኮነን። ሕጂ ኣነ ናይ ክስታን ጉዳይ ገለ ነገር ተተረኺቡ፣ እዚኣቶም ከምዚ ኣመሎም ከምዚ ኢሎም ክስራሕ ኣይግባኣንን እዩ። መሰል የብለይን ከምዚ ኢለ ኣነ ክዛረብ። ኣነ እንታይ ክገብር ደለኒ? እቲ ውሽጡ ውሻጡ ፈሊጠ፣ ኣንቱም ኣሕዋትና ወይ ኣንታ ሓውና ወይ ኣንታ ሓፍትና፣ እዚ ደኣ ከምዝን ከምዝን ኢለ ክዛረብ እዩ ዝግባእ። ስለዚ ኣነ ኣብዚ እንታይ ዝብል፣ ንሕና ኣብዚ ግዜ እዚ በፂሕናዮ ዘለና ፍልጠት ዝብል፣ እዚ ዓለም ዘለናዮ ዓለም ናይ ፍልጠት ኢና ዘለና። ከም ናይ ቀደም ኣይኮነን። ቀደም እቲ ሓንጎልና ምስ መረተ ኣይንመሃርን ኣይንፈልጥን ኢና ነርና። ግን ሕጂ ኣብዚ ግዜ ዘለናዮ ኣብ ዓለም ኩሉ ፍለጥ እዩ ዝብለካ። ፍለጥ፣ ተማሃር፣ እንታይ እዩ ጉዳዩ፣ ዝኾነ ነገር ወላ እንድሕር ክትሰርሓሉ ደይኮንካ፣ ወላ እንድሕር ክትከታተሎ ደይኮንካ፣ ግን ፍለጥ። ፈሊጥካ ሽዑ እንድሕር ጥዒምካ ውሰዶ፣ እንድሕር ጥዓምካ ድማ ግደፎ። ስለዚ ዝኾነ ነገር ሲ ብፍልጠት ደረጃ ክንሕዞ ኣለና ማለት። እወ፣ ንምንታይ ኢና ከምኡ ንብለና? ምእንትን ንሰብ ካይነፋኹስ፣ ካይነስተናእስ፣ ካይንሕጭጨሉ ምእንትን። ንምንታይ እየ ከምዚ ዝብለ ኣለኹ? እዚ ዘረባ ተዛሪባቶ ዘላ እዛ ሓፍትና እዚኣ ኣብ ቅድሚ ተምሃሮ እያ ተዛሪባቶ። ሕጂ ንሕና ነቶም ተምሃሮ ተምሃሩ፣ ፍለጡ፣ ንቕሑ ንብሎም ኣለና። ከምኡ እንዳበልና ይኹን ከምዚ ኢልና ክንዛረብ ከለና ንሕና ንጋራጨው ኣለና ማለት እዩ። ስለዚ ኣነ ዝብል፣ ቀዳማይ ደረጃ ዝኾነ ነገር፣ ጠብዓን ኣነ ኣብዚ ጉዳይ ዝግድሸኒ ኣነ፣ ቀንዲ ዝግድሸኒ ኣነ ኣስላማይ እዩ ዝግድሸኒ። ጽባሕ ንግሆ ምእንትን ሸንኮለል ኢሉ ካይብል እንታይ ደኣ ኣላ ከም ዝብለላ፣ እዋእ ከምኡ ደሎ እዩ ካይብል ምእንታን፣ እወ ክትፈልጥ ኣለካ። ሃይማኖትካ ንምንታይ ጓል ኣንስተይቲ ንወዲ ተባዕታይ ከይዳ ዕሙኽ ኣቢላ ኢዳ ገይራ ሰላም ደይትብሎ? ንምንታይ ደይትስዕሞ? ክትፈልጥ ኣለካ። እዚ ንድሕር ፈሊጥና ሽዑ ንምንታይ ረብል ዓለሚን ነዚ ከልኪልዎ ነዚ ኣፍቂድዎ ክንፈልጥ ኣለና። ጠብዓን ተፋሲል ኣለዎ፣ እንድሕር ግዜ ረኺብና እውን ክንኣትዎ ኢና። ንምንታይ ምእንትን ንምንታይ እዛ ሰበይቲ እዚኣ ነዚ ሰብኣይ እዚ ሰላም ኣይብሎ ከም ዝበለት ክንፈልጥ። እዚ ቀዳማይ ነገር እዩ። ካልኣይ ነገር ድኾነ ናይ ሃይማኖት፣ ናይ ባህሊ፣ ናይ ልምዲ ዝኾነ ጉዳይ ከነኽብሮ እዩ ዝግብኣና። እዚኦም ኣብ ሃይማኖቶም ክስታን መስቀል ኣለዎም። ንሕና ንምንታይ ኢኹም ንስኻትኩም ከምዚ ኢልኩም ኣይንጻረፍን ኢና። ግን እዚ ናቶም፣ ወላ ኣሚናሉ ኣይኣመናሉ እዚ ናቶም ጉዳይ እዩ። ንሕና ከነኽብሮም ኣለና። እሳቶም እውን እቲ ንሰግዶ ዘለና ሰላት ኮይኑ፣ እቲ ኣብ መስጊድ ንኸዶ ዘለና ኮይኑ፣ እዛ ሒጃብ ተኸዲና ትኸይድ ደላ፣ እዛ ሰላም ኣይትብልን ደላ፣ እዎ ናይ ሃይማኖት ካብ ኮነ ሃይማኖተይ ኣፍቅደለይ ክበሃል ከሎ፣ ኣብዚ ሕጂ እንታይ ኢና ክንገብር ዝግባኣና? እወ ኣነ የኽብረኪ እየ፣ መሰልኪ እዩ ኢልና ብኡ ክዕጸው እዩ ዝግባእ። ተረዲእካ ኣሎ? ስለዚ ንሕና ኣብ ዝኾነ ሃገር ኣለና፣ ሰዋእን ኣብ ሃገርና ኮይንና ዋላ ኣብ ስደት ኮይንና፣ እቲ ልምዲ ናይ ሰብ፣ እቲ ባህሊ ናይ ሰብ፣ እቲ ሃይማኖት ናይ ሰብ ከነኽብሮ እዩ ዝግባኣና እዩ። ክብረት ማለት እንታይ ማለት እዩ? ኣነ ኣይንሓጭጨሉ፣ ኣይነስተናእሶ፣ ኣይነፋኽሶ። እንድሕር ዘተ ክንገብር ደሊና፣ እንድሕር ክንማየጥ ደሊና፣ ንቃሽ ሙናቀሻ ንክንገብር ደሊና፣ ኮፍ ኢልና እዚኣ ደኣ እንታይ እያ፣ ከመይ እያ፣ እዚኣ ደኣ ከምዚ እንድያ፣ ከምዚ ደዩ ሓሽ፣ ኣበይ ኣለኩም ማስረጂ ናትኩም እንታይ እዩ ኢልና ክንዛረብ። እወ ግን ኣብኡ ከለና ብእምኒ ውንጭፍ ከምዚ ኢልና ከነብል፣ ላ፣ እዚ ኣይፍቀድን እዩ። እዚ ኣብዚ ጠጠው ክንብል ኣለና። እዛ ሓፍትና እዚኣ ድማኒ ትፈልጦ ዘይብላ ስቕ ኢላ ብእምኒ ወንጭፍ ትስንድዋ ኣላ። ኣብ ተጋዳሊት ኢኺ ነርኪ፣ ኣብ ሜዳ ኢኺ ነርኪ። እወ ንሕና ደይ ምፍላጥኪ ንሕና ታእሹ ምኽንያት ንህበኪ ኢና፣ ግን ከምዚ ኢልኪ ንክትሕጭጭ ክተብሊ ንሕና እዚ ኣይነፍቅደልክን ኢና፣ ወኣይግባኣክን እዩ፣ ወመሰል የብልክን ከምኡ ክትገብሪ ንብላ ማለት እዩ። ጠብዓን ነታ ሓፍትና ከምዚ ኢላ ኣነ ሃይማኖተይ ኣየፍቅደለይን እየ ዝበለት ብጣዕሚ ተሕየት እጅላል ወእክባር፣ ብጣዕሚ ንሕና ብኣኣ ንኾርዕ፣ ብኣኣ ተሓጒስና። ንምንታይ? እኑ በቲ ናይ ሃይማኖታ ቀጥ ኢላ ስለ ዝሓዘት። ርኢኻ ኣለኻ? ኣብዚ ግዜ ዘለናዮ ክንደይ ሰባት ሃይማኖቶም ኣፋኺሶም ከም ድላዮም ዝዛወሩ ዘለዉ። ኣብዚ ግዜ እዚ ኣነ ሃይማኖተይ ኣየፍቅደለይን ኢለ ብኹርዓት። ንሕና ድማ እንታይ ኢና ንብል ዳኢመን ኣብ ድኾነ ኮይኑ ሃገር ኣለኻ ኮንካ ድኾነ ነገር ሃይማኖትካ ዝኽልክሎ ጉዳይ እንድሕር ኣሎ ኮይኑ ኣነ ሃይማኖተይ ኣየፍቅደለይ። እንድሕር ኣምዳ ታእሹም ምዕራባውያን እንድሕር ተዓዲምካ መስተ ኣምፂኦምልካ ምእንትን ካይትሓፍር ኢልካ ክትሰቲ ዲኻ? ኣነ ኣይሰቲን እየ፣ ያውን ኣብዚ መኣዲ እዚ ከማን ምሳኹም ኮፍ ኣይብልን እየ። ንምንታይ? ሃይማኖተይ ኣየፍቅደለይን እዩ። እዚ ርኢኻ፣ እዛ ዘረባ እዚኣ እንታይ ተረዳእካ? እዛ ሰብ እዚኣ ሕብንቲ እያ ብታእሽሙኣ፣ ብሃይማኖታ። ብሃይማኖታ ትኾርዕ ስለ ዝኾነት ኣነ ኣይፍቅደለይን እዩ ኢላ ብኡ ዓጽያቶ ማለት እዩ ንብለካ። ስለዚ ሸኽ መሓመድ፣ ንኣብነት ሕጂ ከምዚ ኣምጺኻዮ ዝጸናሕካ፣ ወላ ሓሸማ እውን ብላዕ ክብለካ ክእል እዩ ሓደ ሰብ ኣብ ምግቢ ገይሩ። እስኻ ንዓኻ ዘይከውን ስለ ዝኾነ፣ ብሃይማኖትካ ክልኩል ስለ ዝኾነ፣ በቲ ሕጊ ናይ ሃይማኖትካ ትኸይድ ኣለኻ። ስለዚ እቲ ካልእ ወገን ከኽብረልካ እዩ ዝግባእ ነዚ ነገር እዚ። ሕጂ ኣብዚ ቁሩብ ንሪኦ ዘለና እንታይ እዩ? ምኽባር ናይ ካልኦት ሃይማኖት ምኽባር። ትማሊ ንዛረብ ነርና። ሓደ ኣነ ከምኡ ኢሉ ምስ በለኒ ስኒ፣ ጳጳስ ኣሎ ሕጂ። እዚ ጳጳስ እዚ ኣይምርዓውን እዩ። ስለምንታይ ዘይምርዓው? ኣንስቲ ስለ ዝጸልእ ኢልና ከነዋርዶ? ላ፣ ላ፣ ናቱ ክብረት ስለ ዝኾነ ናቱ ጉዳይ እዩ። እዎ፣ ክብረታት ኣለዎ ናቱ። ሃይማኖቱ ኣለዎ፣ በታ ሃይማኖቱ ኢኻ ከተብሮ። ስለዚ እዚ ከዓ ከምኡ እዩ። እዛ ሰብ እዚኣ ከዓ ሰላም ኣይብልን እየ ክትብል ከላ፣ ሃይማኖተይ ኣይፍቀደለይን እየ ክትብል ከላ፣ ክተኽብረላ እዩ ዘለካ። ስለዚ ሕጂ ንሕና ምስዚ ሕጂ ክንሪኦ ዳሕራይ ማዕለሽ፣ ኣብዚኣ መወሰኽታ ኣድላይት ኣላ። ሕጂ ኣነ ናይ ሰላም ጉዳይ ክዛረብ። ሕጂ እዚኣ እንታይ እያ ትብል ነይራ? ምእንትን እቲ ስኒት ናህና፣ እቲ ፍቕሪ ናታ ምእንትን ብሓደ ኢና በሊዕና፣ ብሓደ ሰቲና፣ ብሓደ ተጋዲልና። ሕጂ ኣብኡታት ትዛረብ ዘላ። ሕጂ ኣነ ክሓትት፣ ሰላም ማለት እንታይ ማለት እዩ? ሰላም ማለት ግድን ኣይኮነን ጠፋዕ ቢልካ ኢድካ ሰላም ክትብል። ሕጂ ኣነ ንዓኻ መፅየ ሰላም ኢለካ ኣብኡ ከለኹ ኢደይ ወስ ኣቢለ ኣይበልኩኻን፣ ሰላም ኣይበልኩኻን። ግን ሰላም፣ ከመይ ኣለኻ፣ ደሓን ደለኻ ኢለካ። ኣነ ብል እዚ እኹል እዩ። ሕጂ ኣብዚ ብታእሹም ብሓፂር ብፎኪስ መንገዲ ጌርና ከምኡ ጌርና ዓፂና ኣለና። ኣብቲ ናይ ሃይማኖት ጉዳይ ናይ እስላም ድሕር ኣቲኻ እንታይ እዩ ዝብለካ? ኣሎ ጓል ኣንስተይቲ ሰላም ትብሎም፣ ኣለዉ ድማ ሰላም ደይትብሎም ኣሎ። ሰላም ኣነ ናይ ምንታይ ሰላም እየ ዝዛረብ ዘለኹ? ናይ ኢድ ምጭባጥ። ኢድ ምጭባጥ። ወካብኡ ዝገደደ ድማ ኣብ ካልኦት ተሪኢኻ ድማ ምስዕዓም ምትሕቑቋፍ ኣሎ። ርኢኻ ኣለኻ? እዚ ሕጂ እንታይ ኢና ንብል? እቲ ሰላም ግድን ኣይኮነን ብኢድካ ወስ ኢልካ ሰላም ክትብል። እዛ ጓል ኣንስተይቲ እዚኣ ነዚ ሰብ እዚ መርሓባ፣ ከመይ ኣለኻ፣ ደሓን ደለኻ ተበለቶ ወላ ሓንቲ ሽግር የብላን። ግን ኢዳ ወስ ኣቢላ ሰላም ኣይትብልን እያ። ወስ ተቢልላ እውን ወስ ከተብለሉ ኣይግባእን እዩ። ሕጂ ኣብ ወፃእ ድሕር ርኢኻዮ እዞም ታእሽሙ እዞም ፃዓዱ እዚኣቶም ትሪኦም ኣለኻ። ሕጂ ነዘን ኣስላም ኣብ ታእሽሙ ኣብ ዝኾነ ስቴጅ ክራኸቡ ከለዉ ይፈልጥወን ስለ ዝኾኑ ሰላም ከም ደይብላ ብኢደን ታእሽሙ ኣብ ከለዉ ከመይ ኣለኺ ደሓን ደለኺ ኢሎም። ንምንታይ እዮም ከምኡ ዝገብሩ ዘለዉ? ሊኣኑ እቲ ዓቂዳ ናታ፣ እቲ ኢማን ናታ፣ እቲ እምነት ናታ ኣኽቢሮም ሰላም ኢላ ብኢዳ ሰላም ከም ደይትብል ፈሊጦም ኣኽቢሮም ኣብ ከለኺ ሰላም ኢሎማ። ወላ ሓንቲ እንታይ ሽግር ኣሎ? ሕጂ ኣነ ከምኡ ኣነ ሰላም ኣይብልን እየ ማለት ክትተሓናፈጥ ድያ ክትበኣስ ድያ? ኣይኮነን። ሕጂ እዚ እንታይ እዩ ዘረድኣካ? እኑ እቲ ሰብ ከምዚ ገይሩ ነዚ ጉዳይ ዝሪኦ እቲ ሓንጎሉ ድኹም ከም ምዃኑ እዩ ዘርእየካ። ድሓር ሸኽ መሓመድ ኣብዚ እንድሕር ርኢኻያ ክትዛረብ ከላ ምስ ኣቦኺ ኸኒ ኣቦኺ የብልክን ድዩ? ሓወት የብል። ሕጂ እንታይ ኮይኑ ሰሚዕዋ ኣሎ? እቲ ሰላም ዘይምባል ንኩሎም ዋላ ኣቦኣ ዋላ ሓዋ ሰላም ዘይትብል ገይራ ወሲዳቶ ዘላ። እወ። እዚ ንመን እያ ሰላም ክትብሎ ዝግብኦ? እወ፣ ሕጂ እዚ ናበይ ጨንፈር ወስደና ምስለካ? ጓል ኣንስተይቲ ሰብኣይ ወዲ ተባዕታይ ክልተ ዓይነት እዩ ንዓ ኣረኣእያ። الشريعة الإسلامية ከምኡ ገይሩ መቒልዎ። እቲ ፍልጠት ንብሎ ዘለና እሱ እዩ። ኣለዉ መሓርም ተባሃሉ። እዞም መሓርም እዚኦም እንታይ ማለት እዮም? ማሕረማ፣ ፉላን እዚ ስን ማሕረማ እዩ ክበሃል ከሎ እንታይ ማለት እዩ? ዘይምርዓዋ። ኣብ ድኾነ ኮይኑ ጉዳይ፣ ኣብ ድኾነ ኮይኑ ግዜ ክትምርዓዋ ኣይትኽእልን እያ። ከም ወላዲኣ፣ ከም ወዳ፣ ከም ሓዋ፣ ከም ኣባሓጎኣ፣ ከም ኣኮኣ፣ ከም ሓወቦኣ። ሪኻ እዚኣቶም ክትምርዓዎም ኣይትኽእልን እያ። ስለዚ እዚኣቶም መሓርም ይበሃሉ። እዞም ሰባት እዚኣቶም ኢዶም ወስ ኣቢሎም ሰላም ክብልዋ ክእሉ እዮም። ክርእይዋ ክእሉ እዮም፣ ኮፍ ክብሉ ክእሉ እዮም። ምስኣ ደሸግር የብላን። ኣለዉ ድማኒ ክምርዓውዋ ዝፍቀዶም ሰባት ኣለዉ። ሪኻ ኣለኻ? ድኾን እንሻላ ወዲ ሓወቦኣ ድዩ፣ ወዲ ኣኮኣ ድዩ፣ ወዲ ኣሞኣ ድዩ፣ ወዲ ሓትናኣ ድዩ፣ ካብኡ ንኔው ዘሎ ካብኡ እዚኦም ኩሎም እዚኣቶም ክምርዓውዋ ይኽእሉ ስለ ዝኾኑ ኣብ ሸሪዓ ናህና ኣብ ሕጊ ናህና እዚኣቶም ሰባት እዚኣቶም ኢዳ ወስ ኣቢላ ሰላም ኣይትብልን። ሰይድና መሓመድ ዓለይሂ ሰላቱ ወሰላም ህንድ ብንት ዑትባ ረዲየላሁ ዓንሃ መፅያ ሙባይዓ ክትገብር ኮላ ኢዳ ወስ ኣቢላ ሰላም ኢላ፣ إني لا أصافح النساء ኢልዋ። ደቂ ኣንስትዮ ሰላም ኣይብልን እየ ብኢደይ ማለት እዩ። ግን መፅያ እቲ በይዓ ገይራ እቲ ዝበሃል ኢላ ወፅያ ኸይዳ ተወዲኡ። ርኢኻ ኣለኻ? ስለዚ እዚ ኩሉ እዚ ሕግታት ረብል ዓለሚን ገይርዎ ዘሎ ንዑ ክነብሎ ክንሪኦ ኣለና፣ ክንፈልጦ ኣለና፣ ከነኽብሮ ኣለና፣ ክንከታተሎ ኣለና። እወ ሓንቲ ጓል ኣንስተይቲ ኣስላመይቲ ሰላም ትብል እያ፣ እቲ ሓንቲ ሰላም ኣይትብልን እያ። እወ እዚኣ ተጋግያ ኣላ፣ እዚኣ ኣብ ፅቡቕ መስመር ኣላ። ክፍለጥ ኣለዎ እዚ ጉዳይ እዚ። እቲ ኣስላመይቲ እውን ሕጂ ብዚ ግዜ ዘለና ዝበዝሓ ኩለን እንተደይ ኮይነን ዝበዝሓ ይፈልጣ እየን እዚ ዝገብርኦ ዘለዋ ጌጋ ከም ምዃኑ። ግን ረቢ ህድየና እንዳበላ ከምኡ ገብራ ኣለዋ። ረቢ ልዓለሚን እንታይ ኢልና? حرمت عليكم أمهاتكم وبناتكم وأخواتكم وبنات الأخ وبنات الأخت إلى آخره። ሸውዓተ ኣለዋ፣ እዚኣተን ሙሐረማት እየን። ሙሐረማት። طيب። ኣዴኻ ደጥበበትካ ሙሐረማ፣ ሓፍትኻ ብረዳዕ ኣሎ፣ ጨንፈራት ኣሎ። እዚ ኩሉ እዚ፣ እዚ ፍልጠት እዚ ክፍለጥ ኣለዎ። ኣስላማይ ክፈልጥ ኣለዎ። እኑ ጓል ኣንስተይቲ ደይ ማሕረም ኪሰን። እዎ ሕጂ ኣነ ዝከረኒ፣ ሕጂ ደኣ ኣንታ ክቡር ሓውና፣ ሕጂ ደኣ ጽቡቕ ኢና ዘለና። ቅድሚ 30 ዓመት ይኸውን ንሕና መጀመርታ ዲን ብጭብጢ ክንሕዞ ከለና፣ ሽዑ ክንደይ ኣምተሒኖምና እዮም። ክንደይ ተባኢሶምና። እሞ እዚኣ፣ ሕጂ እዚኣ ሓፍትና እዚኣ እንታይ ትብል ነይራ? እሞ ስምዒት፣ እንድሕር ኣነ ንሓደ ሰላም ኢለ ስምዒት ድዩ ናይ ናቱ ኣይኮነን። ግድን ኣይኮነን ስምዒት ወይ ገለ ኣውታት ክኣቱ። ናይ ናቱ ኣይኮንና ንዛረብ ዘለና። ንሕና ንዛረብ ዘለና እዚ ትእዛዝ ናይ ፈጣሪ እዩ። ሕጊ ናይ ሃይማኖት እዩ። ሕግና ድማ ንሕና ከነኽብሮ ኢና። ንኣምኖ ስለ ዝኾንና ከነኽብሮ ኣለና። ደይተኣምኖ ተኾንካ እዚ ካልእ ጉዳይ እዩ። ግን እንድሕር ንኣምን ኮይንና ከነኽብሮ ኣለና። ክርስትያናይ እውን እንድሕር ብናይ ክርስትያን ይኣምን ኮይኑ እቲ ሕግታት ናቱ ከኽብሮ ኣለዎ። ኣብ ተግባር ከውዕሎ ኣለዎ። እሱ እዩ ትግቡእ። ዳሕራይ ካብቲ ቃላት ዝበለቶ ካብ እንታይ ዝመፀ ሃይማኖት እያ ትብል። ንዓኸ ኣነ ባኸ ካበይ ዝመፃኺ ሰብ ኢኺ እየ ዝብላ ኣነ። ካበይ ዝመፃኺ ኢኺ ንስኺ ከምኡ ትብሊ? ኣበይ ዓለም ኢኺ ትቕመጢ ዘለኺ? ዓለም ኩሉ፣ ኩሉ ብጠቕላላ ዓለም ይፈልጥ እዩ። ኣብዚ ዱንያ እዚ ብዝወሓደ ሰለስተ ሃይማኖት ከም ዘሎ ይኣምኑ እዮም። ኣስላም፣ የሁዳውያን፣ ክርስትያን ከም ዘሎ ኩሉ ዓለም ይፈልጥ እዩ። ሕጂ ኣበይ መፂኺ ከምኡ ትብሊ ኣለኺ ሕጂ? ካበይ ዝመፀ ሃይማኖት እዩ? ብሰማይ ዝመፀ ሃይማኖት እዩ። እዚ ሕጂ ሸኽ መሓመድ፣ እንታይ ዝብል ኣረኣእያ ስለ ዘለዋ መስለካ? ከምዚ ሓድሽ ሃይማኖት ሒዛ መፅያ። ያኒ ሓድሽ ነገር ዘይፍለጥ ዝነበረ ኣብ ሃገርና ስኒ ከምዚ ሓድሽ ነገር እዩ እዚ ንዓና እዮም ዝብሉ ዘለዉ። ከም ዘይነበረ፣ ካብ እስልምና ጁዙእ ከም ዘይኮነ እያ ትሓስብ። እንደገና ምእንታን ምልእ ከተብላ፣ ገለ ከምዚ ዓይነት ነገራት ዝገብራ፣ ሓታ ምስቲ ዝፈላልያ ኮይኑ ስምዐን። ማለት ንሕና ብሓደ ኢና፣ ኣስላምን ክርስትያንን ኣይተባሃልና ከምዚ ክበሃል ከሎ፣ እዛ ጓል እዚኣ ስኒ ሰላም ኣይብልን ትብል ዘላ ነቶም ክርስትያን ጥራሕ እያ ኮይኖም ዝስምዖም። ንሰላማይ ግን ንኹሉ ሰላም ትብል ከምዚ ኮይኑ ክስማዕ ይኽእል እዩ። እዚኣ ኸዓ እወ፣ ስምዓኒ እሞ እንታይ ድብለካ ኣለኹ? ቅድሚ እዚ ዘረባ እዚ ቅድሚ 30 ዓመት ተትዛረቦ፣ ኣነ ወሓቃ ኣበይ ትፈልጥ ክብል። ላኪን ሕጂ እቲ ነገር ተዘርዚሩ ተፈሊጡ ኩሉ ሰብ ፈልጥ እዩ። እዚ ነገር እዚ ናይ ክስታን ናይ ኣስላም ኣይኮነን። ክስታናይ ስለ ዝኾነ ኣይኮነትን ሰላም ኣይብለካን ዝበለቶ። ላ፣ እቲ ወዲ ሓወቦኣ ኣስላማይ እንድዩ። ሰላም ኣይትብሎን እያ። ሰላም ኣይትብሎ ማለት ሲ ብኢዳ ጥፋዕ ኣቢላ ሰላም ኣይትብሎን እያ። እምበረይ ሰላም ናይ ረብል ዓለሚን ከመይ ኣለኻ ወዲ ሓወቦይ፣ ደሓን ደለኻ፣ ሰላሙ ዓለይኩም ትብሎ እያ። ሪኢኻ ኣለኻ? ስለዚ እዛ ሰብ እዚኣ ከም ሓድሽ ዝመሃዘትላ ኮይኑ ትሰሚዖ። ሓድሽ ኣይኮነን። እዚ ናይ ጥንቲ እዩ። ግን እስኺ ኣይትፈልጥን ኢኺ። ስለዚ ኣነ መጀመርታ ዘረባ ከም ብሓድሽ ክደግሞ፣ ዳኢመን ሓድሽ ነገር ዘይትፈልጦ እንድሕር ሰሚዕካ፣ ኣክንዲ ተስተናእሶ፣ ኣክንዲ ተስተሕቅሮ፣ ላ፣ እንታይ ደኣ ኣላ እዚኣ ኣይተረዳእህንን እሞ ኣብልለይ ባኒ፣ ተንትንለይ ባ፣ ኣረድእኒ ባ ኢልካ ሕተቲ። እሳ ንሕኪ ከተረዳእኪ ክኢላ ጽቡቕ። ተደይኮነ ካብኣ ዝፈልጥ ሰብ ኣምጺኣ የረድኡኺ። ተረዲእካ ኣሎ? እዚታት እንታይ እዩ ደሎ? ዳኢመን ንሕና እንታይ ኢና ንብል? ንድኾነ ሰብ እቲ ይኣምነሉ እየ ኢሉ ድህበካ እንድሕር ተኽብሮ ኾንካ፣ ያውን እንድሕር ተጋግዩ ኮይኑ ክትእርሞ ተመጺኻ ክእረም እዩ። ግን እንድሕር ኣናሺኻዮ፣ እንድሕር ኣስተናኢስካዮ፣ ወላ እንታይ ተበልካ ኣይሰምዓካን እዩ። ስለዚ ኣነ እንታይ እዩ ዝብል፣ እዛ ሓፍትና እዚኣ ተጋዳሊት፣ እሳ ነታ ሓንቲ፣ ናይቲ ሓንቲ እኳ ሕጂ እየ ሰሚዐያ። እዚ ዘረባ ዝዛረቦ ዘለኽን ንሕና ጌጋ እዩ፣ ከምኡ ኢልካ ኣይዝረብን እዩ። ብሕልፊ ኣብ ቅድሚ ተማሃሮ ከምኡ ኢልካ ኣይዝረብን እዩ። ንተማሃራይ ከመይ ገይሩ ከም ዝዛረብ፣ ንፍልጠት ከመይ ኢሉ ከም ደኽብር ክፈልጥ ከም ዘለዎ፣ ዳኢመን ወኣበደን ክሓትት ከም ዘለዎ ኢና ታሽሙ ትምህርቲ ከነመሓላልፎ ዘለና። ላኪን በዛ ተግባር እዚኣ ዝገበረታ ነቶም ተምሃሮ እንታይ እያ ተመሓላልፈሎም ዘላ? ንድኾነ ነገር ደይትፈልጥዎ ንሕር ሰሚዕኩም ወይ ሓድሽ ኮይኑ ተሰሚዕኩም፣ ታሽሙ ኣጋራጭዎ፣ ሰንድዎ፣ ኣይትእመኑሉ፣ ከማን ኣይትሕተትሉ ማለት እዩ። ተረዲእካ ኣሎ? ስለዚ ንሕና ዳኢመን ንብል ኣለና። ንሕና ናይዚ ዝተዛረበት እዚኣተን ዋላ ኣይግድሸናን እዩ። ንሕና ከም እስላም መጠን እዚኣ ተዛሪባ፣ ኣብ ድበጻሕ ክብጽሒ ኢና ንብላ። ዋላ ሓንቲ ይሽግረና። ግን ንሕና እንታይ ኢና ንብል? ከም ግቡእ ከተምህሪ ኢልኪ መጺኺ፣ ነዞም ተማሃሮ ከተምህርዮም፣ ከተብስልዮም ኢልኪ መጺኺ፣ ንድሕሪት ትጎስዮም ኣለኺ። እዚ ዘረባ እዚ ቅድሚ 30 40 ዓመት ተትኸውን ኖርማል እዩ ነይሩ። ግን ኣብዚ ግዜ ዘለናዮ ሕጂ ድኾነ ሰብ እዚ ሕማቕ እዩ ተልካዮ ንምንታይ እዩ ሕማቕ ይብለካ። ምሽ ድኾነ ሰብ፣ ድኾነ ቆልዓ። ሕጂ እዞም ደቅና ንኣሽቱ ርኢኻ፣ ሕፃናት ርኢኻ፣ እዚኣ ዝወደይ ጌጋ ወይ ሕማቕ እያ ተልካዮም ንምንታይ እንታይ ኮይና ሕማቕ ይብለካ። ቀደም ንሕና ጌጋ እተኢሎምና ሕራይ መርሓባ ኢና ንብል ኢና፣ ወይ ንሓትት ኢና፣ ሱቕ ኢና ንብል ነርና። ንሓፍር ንፈርህ ነርና። ግን እዚ ውላድ ሕጂ ብዚ ግዜ ዘሎ እዚኣ ሕማቕ እያ ወይ እዚኣ ፅብቕቲ ይኮነ ተልካዮ ንምንታይ ኮይና ፅቡቕ ደይትከውን ግለፀለይ። እንድሕር ደይትፈልጥ ኮንካ ክትዛረብ ኣይትኽእልን ኢኻ። እሞ ንምንታይ ደኣ ተካፍእ ኣለኻ ነዛ ጉዳይ እዚኣ ክብለካ እዩ። ሕጂ ርኢኻ ኣለኻ ኣብ ናይ ብልዒ ጉዳይ እንድሕር እዚ ከምዚ ኣንዱሚ ዝተባህለ ብልዒ ርኢኻ ኣለኻ። እዚ ኣይትብልዖ ተልካ ንምንታይ ኢና ደይንበልዖ? እንታይ ኮይኑ እዩ? ብልዒ ደይኮነን? ምሽ ይሸጥዎ ኣለዉ? እንድሕር ሕማቕ ኮይኑ ንምንታይ ይሸጥዎ ኣለዉ? ሕጂ ምእንትን እወ ጌጋ እዩ ክትብል መልሲ ነዚ ኩሉ ክህልወካ ኣለዎ። እንድሕር ደይብልካ ኮይኑ ክትዛረብ ኣይትኽእልን ኢኻ። ስለዚ ኣነ ብል እቲ ጌራቶ ዘላ እቲ ኣነ እቲ በደል እቲ ጌጋ ናይ እቲ ካብ ምንታይ ሃይማኖት ዝበለት ኣይኮነ፣ እሱ ይኮነ እቲ በደል። እቲ በደል ዘሎ እኑ ናይ ጉዳይ ፍልጠት ብእግራ ጌራ ትደቕሶ ኣላ። ተረዲእካ ኣሎ? ሊኣኑ ዝኾነ ነገር ኣነ ዘይፈልጦ ጉዳይ። ስለዚ እንታይ ኢሎም ዓረብ الإنسان عدو ما يجهل። እንታይ ማለት እዩ? ወዲ ሰብ ንዘይፈልጦ ነገር እዩ ፅልኢ ዝተክል። ንምንታይ ክትተክል ኣለኻ? ስለ ዘይትፈልጥ ስለ ዝኾንካ። ስለዚ ኣክንዲ ከምዚ ኣልኪ ትዛረቢ ከምዚ ሰሚዐ ነይረ እሞኒ ከምዚ ኢላ ሓንቲ ሓፍትና እሞ ብጣዕሚ ገሪምኒ ስኒ እቶም ኣሕዋትና እስላም ተትገልፁልና ፅቡቕ ነይሩ። ከመይ ጌርካ እዩ እዚ ኩነታት ኮይኑ ዘሎ? እሞ እዚኣ ደኣ ከምዚ ኣይትገብርን ድያ? ከምዚ ኣይተብፅሕን እያ? ከምኡ ኢላ ተትገልፅ ፅቡቕ መልሲ ዝምልሰላ ምረኸበት ነይራ። ግን እዚ ዝገበረቶ እዚኣቶም ነቶም ቆልዑት እንታይ እትብሎም ዘላ? እንድሕር ዝኾነ ነገር ርኢኹም ኣብልዎ፣ ሰንድዎ፣ ኣይትሕተትሉ፣ ርገፅዎ ብእግርኹም ከምኡ እያ ትብሎም ዘላ። ከምኡ እቲ ማዕና ከምኡ እዩ። ሊኣኑ ንሕና ከም ዝብለካ ኣለኹ ንሕና ኣብዚ ግዜ ዘለና ግዜ ናይ ፍልጠት ግዜ ናይ ምብሳል ሓንጎል እዩ ዘሎ። ስለዚ ሸኽ መሓመድ ምናልባት ሓደ ሓደ ግዜ እውን ሰብ እናፈለጠ ገብር እዩ ማለት ሕጂ ንዕተዝረላ ኣለና ንሕና ሙምኪን ኣይፈለጠትን ትኸውን። ኦፍኮርስ ኣይፈለጠትን፣ ወላኪን ገለ ገለ ኣሎ እውን መልእኽቲ ክመሓላለፍ ዝደሊ እንዳፈለጠ ነቲ ነገር፣ ግን እዚ ነገር እዚ ኣብቶም ተምሃሮ ክረኣይ ኣይደልዮም። ብድሕሪ ሕጂ ከም ሙተኸልፍ ገይሩ ዝወስዶ፣ እዚ ድሕርነት ኮይኑ ዝወስዶ። ንኣብነት ሓደ ካብኡ ሕጂ ከምቲ ዝሰማዕካዮ እንታይ ኢላ ነይራ? ንሕና ክንመፅእ ከለና ረሳሕ ሕብረተሰብ ፀኒሕና ኢላ። ሕጂ ረሳሕ ሕብረተሰብ ኣርሲሕና እዩ። ስለዚ ሕጂ እስኻ ካብቲ ሕብረተሰብ ወፂእካ፣ ካብኡ ኢኻ ወፂእካ መሰረትካ፣ ካብኡ ወፂእካ ከይድካ ስኒ ሕጂ ፀሪኻ መፂእኻ ንስኻ ነቲ ሕብረተሰብ ፀንሓካ ረሳሕ ክትብሎ ከለኻ እዚ ንባዕሉ ሕጂ ክልተ ነገር እዩ ዘሎ። ንሳ ትዛረቦ ዘላ ጉዳይ ብዛዕባ ናይ እስልምና እያ ዛረብ ዘላ። ሃል ነቲ እስልምና ድያ ረሳሕ ትብሎ ዘላ? እዚ እውን ሕቶ ምልክት ዝኣቱ እዩ፣ ኣይንፈልጥን ኢና። ስለዚ ብሓፈሽኡ ንህዝቢ ኤርትራ እንድሕር ኮይኑ ከዓ ብሓፈሽኡ ንህዝቢ ኤርትራ ትፀርፍ ኣላ ማለት እዩ። ረሳሕ ሕብረተሰብ ክብል ከሎ ብጣዕሚ ሕማቕ ተኣሽሙ እዩ። እንታይ ደሎ ምስለካ? ሕማቕ ኣስተምህሮ እዩ ነቲ ምእንትን እቲ ትብሎ ዘላ ዘረባ ምኽንያት ክትረኽበሉ ምእንታን ረሳሕ ሕብረተሰብ ኢላቶ። ኣነ ከምቲ ኣዘራርባኣ ገይረ ክዛረብ ኣይደልን እየ። እሳ ካብ ሜዳ ክትመፅእ ከላ ኣብ ረሳሕ ኩነታት ኮይና ነይራ ኣይብላን እየ። እንታይ ንብላ፣ እቲ ኩነታት ዝነበረቶ ከቢድ ኩነታት ስለ ዝነበረ ኣብ ውግእ፣ ኣብ ታሽሙ፣ ኣብ ምቅላስ፣ ኣብ ህውከት ስለ ዝነበረት ብዙሕ ክትበስል ኣይከኣለትን፣ ብዙሕ ክትመሃር ኣይከኣለትን፣ ብዙሕ ክትነቁሕ ኣይከኣለትን። ስለዚ ከምዚ ኢላ ትዛረብ ዘላ እሳ ነቲ ሕብረተሰብ ተብሎ ተናሽዎ ዘላ ረሳሕ ሕብረተሰብ ብለውላ ካብቲ እሳ ዝነበረቶ ዝፀረየን ዝበለፀን ዝሓሸን ኮይኑ እዩ ዝናበር ዘሎ። እዚ ሕብረተሰብ እዚ ንቑሕ ተሪከውን ከምዚ ኢሉ ህዝቢ ኤርትራ ኣይምፀንሕ ነይሩ። ህዝቢ ኤርትራ ካብቲ ጥቁ ህዝቢ ዓለም ዘሎ ሓደ ካብኡ እዩ። ማዓይኑ ተደቂሱ እዩ ብኩሉ። ምስዚ ኩሉ እዚ ግን ተኣሽሙ እዩ፣ ደሓን እዩ፣ ምዕቡል እዩ። ምዕቡል እዩ። ያኒ ኩነታቱ ፈልጥ እዩ ፅቡቅ ገይሩ። ስለዚ ኤርትራዊ ኣብ ዝኾነ ሸነኻት ዓለም ተሪኢኻዮ ኤርትራዊ ክቡር ተኣሽሙ ዓሌት እዩ። ተረዲእካ ኣሎ? ስለዚ ኣነ እንታይ እዩ ዝብል ዳኢመን ወኣበደን ኣነ ኣብዚ ኣሕሚምኒ ደሎ ኣብ ቅድሚ ከምኣ ዝኣመሰሉ ሰባት ተዛሪባ ትትኸውን ብዙሕ ኣነ ኣይመሕመመንን ነይሩ። ግን ኣብ ቅድሚ ተምሃሮ ከምኡ ኢላ ምዝራባ ብጣዕሚ የብለካ። ብዘየሸግር ንሕና ንሰማማዕ ዲና ኣብዚ ዘረባ ዝበለቶ ወላ ኣይንሰማማዕ ብዘየሸግር ኣነ ዘብል እንደሎ ነዞም ተምሃሮ ሕማቕ ታእሽሙ ትምህርቲ ተመሓላልፍሎም ኣለኺ። እዞም ተምሃሮ እዚኣቶም እዚ ጉዳይ እዚ ብኡ ተመርኪዝኪ ናይ ሰነ ፍልጠት ዳኣልካ ከተማዕብሉሎም ደለክ እምበረይ ንድሕሪት ክትጎትዮም ክትጎስዮም ኣይግባኣክን እዩ። ስለዚ እዚ ጉዳይ እዚ ትብሎ ዘለኺ ንሕና ተቐባልነት የብሉን። እስኺ ንርእስኺ ገና ክንደይ ምፅራይ ከድልየኪ እዩ። ሊኣኑ ኣይበልክን እየ ገና ሓንጎል ክነቁሕ ኣለዎ። ካብኡ ዝዛየደ ኣብ መጨረሽታ እንድሕር ካብቲ ዝዝከረኒ ክንደይ ሻዕ ስለ ትሰማዕክዎ በቲ ባህሊ ናትኩም ጌርኩም ክትምርሑ ኣለኩም። ክብረትኩም ሓሉ፣ ክብረትክን ሓሉ። እወ፣ ከምዚ ህንዳውያን ስኒ ኣብ ምዕራብ ከይዶም ሲ እንታይ ዶ ኮይኖም? ኣይገደፉን። ባህሎም ኣይገደፉን። እወ፣ ባህሎም ኣይገደፉን እያ ትብለላ። ሕጂ እሳ ሕጂ እንታይ እያ ተብለላ? ኣንጻር ዘረባኣ ትዛረብ ደላ። ሕጂ እንታይ እዩ እዚ ረሳሕ ሕብረተሰብ ካብ ምንታይ ዝመፅእ ሃይማኖት ትብላላ። ፊ ነፍስ ኣብቲ ግዜ እቲ ድማ እንታይ ትብላላ? ብታእሽሙኩም ባህልኩም ክትሕልው ኣለኩም፣ ሕብረተሰብኩም ብኡ ክትሕበኑ ከምኡታት እያ ትብለላ። ሕጂ እዚ ክጋጠም ኣይክእልን እዩ። እዝን እዝን ይጋራጨው እዩ ዘሎ። ወላ ከምዚ ዝርዳኣኒ ኣነ እቲ እሳ ዝመረፀቶ ኣብ ሓንጎላ ዘሎ ንዕኡ ተኸተሉ፣ እቲ ብሓንጎላ ዘየለ ላኪን ግደፍዎ ማለት እዩ። ከምኡታት ድማ ተቐባልነት የብሉን። ሃይማኖት መምርሒ ኣለዎ። እቲ ብሃይማኖት ዝኣምን ድማ በቲ መምርሒ ገይሩ እዩ ዝኸይድ። ባህሊ ድማ ኣለዎ ሕጊ ናቱ፣ በቲ ባህሊ በቲ ሕጊ ናቱ ገይሮም ይኸዱ። ኩሉ ሰብ ከምኡ ገይሩ። ስለዚ እዚ ኩሉ ክኸብር እዩ ዝግባእ። ከምዚ ኢልና ከነስተናእሶን ብሕማቕ ኣጠቓቕሳ ጌርና ክንጠቕሶ ኣይግባን። ረሳሕ ሕብረተሰብ ኢልካ የለን። ካብቲ ዝበለፀ ሕብረተሰባት ናይ ዓለም ሕብረተሰብ ናይ ኤርትራውያን እዩ ክትፈልጥ ዘለዎ። ሕጂ ካብቲ ሸኽ በል ኣነ ዝብል እዛ ሰብ እዚኣ እንድሕር ሓቂ ኣሎ ኮይኑ ኣብ ሃገርና ፍትሒ እንድሕር ኣሎ ኮይኑ ብታእሹም ብደረጃ ናይ ታእሹም ናይ ቤት ፍርዲ ክትተሓዝ ዝግባኣ። ሊኣኑ ነዚ ኩሉ ሕብረተሰብ ተካፊኣ ዘላ። ሕጂ ንሕና ፍትሒ እንድሕር ኣሎ ኮይኑ ኣብ ቤተ ፍርዲ ቀሪባ እዚ ዘረባ እዚ ተዛሪብክዮ ዘለኺ በደል እዩ፣ ክትቅፃዕ ኣለዋ ወይ ብዝወሓደ ድማ እቕሬታ ክትሓትት ኣለዋ። ከምኡ እዩ ትግብኦ። ዋላ ተጋዳሊት ትኹን ዋላ ካልእ ትኹን ኣይግድሸናን እዩ። ሊኣኑ ፊ ኒሃያ ተጋዳሊት ማለት ልዕሊ ፍርዲ ወይ ልዕሊ ሒሳብ ማለት ኣይኮነን። ከም ሰባ ክትሕሰብ ኣለዋ። ሕጂ ንሕና መፂና ከምዚ ኣመሎም ከምዚ ኢሎም ኣይግብኣናን እዩ። መሰል የብልናን ከምኡ ንብል። ንሕና ኩሉ ነናቱ ኣለዎ፣ ከነኽብሮ ኣለና። ክንኣምነሉ ዲና ኣይንኣምነሉ እዚ ካልእ ጉዳይ እዩ። ላኪን ከነኽብሮ ኣለና። እዚ እቲ ነገር። ኣብቲ ተዛረብካዮ ሸኽ መሓመድ ምናልባት ተጋራጫዊ ነገራት እያ ብዙሕ ትዛረብ። ድሓር መሊሳ እውን ነተን ደቂ ኣንስትዮ ክብረተን ክሕልዋ እውን ትመክር እያ። እዚኣ ክብረታ ስለ ዝሓለወት እያ እኮ ኣነ ሰላም ኣይብለኒ ትብል ዘላ ማለት። ክብረታ ሓልያ እዚ ነገር ኣይዋፅኣንን ኢላ ትገብር ኣላ። ናይዚ እውን እታ ሓንቲ እንድሕር ርኢኻ ኣብቲ መጨረሻ ዝገለፀቶ ደቂ ኣንስትዮ ስኒ ካብ ሰባ ክመፃ ከለዋ ጠኒሰን ከም ዝመፃ ተዛሪባ። ሕማቕ ዘረባ ተዛሪባ። ሕጂ እዚ ንባዕሉ እታ ቆልዓ ትገብሮ ዘላ ኣነስ ኣይ ሰላም ኣይብልን እየ ምባላ ነቲ ክብረታ ሓልያ ኣብዚ ነገራት እዚ ንኸይትበፅሕ እያ። ኣይዋ። ስለዚ ክትበፅሕ ምዃና ከዓ እዛረባ ኣለዋ ማለት እዩ። ከምኡ ግን ከምዚ ከዓ ኣሎ ብላ ኣለዋ። ስለዚ እዚ ክልቲኡ ነገራት ኣይጋራጮን ዶ? ሕጂ እዚኣ እታ መጨረሽታ ተዛረበት ናይ ቀይደ በተኽ እዩ እዚ። ሕጂ እንታይ እያ ትብለላ? ዋላ ተመርዒኺ ዲኺ ዋላ ዓርክኺ ድዩ ከጥንሰኪ እያ ትብለላ። ከምኡ ኢልካ ዘረባ የለን። ሰዋእ ናብ ኣስላም ወላ ኣብ ክስታን። ኣስላማይን ክስታናይን እንድሕር ኣብ ታእሽሙ ኣብ ምውላድ ክበፅሕ ተኮይኑ፣ ኣብ ምፍራይ ክበፅሕ ተኮይኑ ከም ግቡእ መርዓ ተገይሩ፣ ቃል ኪዳን ተገይሩ፣ ዓቅድ ሸርዒ ተገይሩ ናይ እስላም እቲኣቶም ቃል ኪዳን ተገይሩ ከም ስርዓት ይፋረዩ። ኣማ ካብ ድኾነ ሕጂ እዚኣ ነቶም ተምሃሮ እንታይ እያ ተምህሮም ዘላ? ኣንቲ ጓል ኣንስተይቲ ከም ድላይኪ ሰብኣን በዓልኪ ኮንኪ ክትወልዲ ዋላ ብመርዓ ኮንኪ እዚ መሰልኪ እዩ። ሓደ ሰብ ንምንታይ ከምኡ ጌርካ ይብለኪ፣ ከምኡ ኢልካ ዘረባ የለን። ስለዚ ንሕና ኣብ ሸሪዓ ልእስላሚያ እዚታት ንሕና ንፁግ እዩ። እዚ ኣብ ታእሹ እንታይ እዩ? ዚና እዩ። እዚኣ ካብ ዚና እያ ትወልድ ዘላ። እዚ ድማ ናቱ ሳዕቤን ብዙሕ ኣለዎ። እንድሕር ጓል ኣንስተይቲ ምስ ዝኾነ ወዲ ተባዕታይ ክትድቅስ ኮይና፣ ኣየና እዩ ኣጥኒስዋ ዘሎ ሕጂ ክበሃል እዩ። ኣብ ካልኦት ከምኡ ኣሎ። ከምኡ ኣሎ። ስለዚ ገሊኦም ኣቦኦም መን ከም ምዃኑ ኣይፍለጥን እዩ። ንሕና ኣባና ከምኡ ኢልካ ዘረባ የለን። ንሕና ኣባና እንድሕር ክትወልድ ኮይና ብቀንዲ ትምርዓው ሕጊ፣ ክቡር ዝኾነ ሕጊ፣ መሰላ ዘኽብረላ ሕጊ ተመርዕያ ወላድ ወሊዳ ትወልድን ትዘምድን። በጀካ እዚ ካልእ ዘረባ የለን። እዚ ኩሉ ዘረባ ተዛረብኦ ተቐባልነት ብጭርሽ የብሉን። ኣነ ዝብል እቶም ኣብኡ ዘለዉ ሰዋእን ኣስላም ኮይኖም ወላ ክርስትያን ኮይኖም ነዘን ክልተ እዚኣተን ኣብ ቤተ ፍርዲ ጠጠው ከብልወን ኣለዎም። ከምኡ እዩ ትግቡእ። ጠይብ ሸኽ መሓመድ፣ ምናልባት ብዙሕ ሰብ ኣብዚ ከምዚ ርእይቶ ክህብ ዝደሊ ኣለኹ፣ ክኣቱ ዝደሊ። ግን ሕጂ ናይ መጨረሻ ስኒ ንሕና ከምዚ ኢልና ሕጂ ክንዛረብ ከለና፣ እዛ ሰብ እዚኣ እኮ ኣብ ከምኡ ይሓሰበቶን፣ ንምንታይ ኢኹም ከም ዝትገብሩ፣ ንምንታይ ኢኹም ተዋዕዕዎ ዘለኹም? እዚአን ተጋዳሊት እያ እዚኣ፣ ከነኽብራ ግባእ። ነቲ ተዛረቦቶ ከዓ ምናልባት ከም ዝብል ሰብ ኣሎ። ሕጂ ንሕና እዚ ንዛረበሉ ዘለና ምኽንያት ንምንታይ እዩ? እወ፣ ንሕና ኣይነኽብራን መዓስ ኢልና ንሕና ሕጂ? ንሕና ኣይነኽብራን ኣይበልና። ንሕና ዝብለና እዚ ዘረባ ተዛረበቶ ደፀይፍ ዘረባ እዩ። ጌጋ ዘረባ እዩ። ፀይቂ ዘረባ እዩ። ጌጋ ዘረባ እዩ። ከምኡ ኢልካ ኣይዝረብን እዩ። እዚኣ ኣብዚ ዕድመ ዝበፂሓቶ ዘላ ከምኡ ኢላ ክትዛረብ ብጣዕሚ የኽፍኣላ እዩ። እዚኣ ንእሽተይ ኣይኮነትን፣ ዓባይ እያ። ከምዚ ኢላ ክትዛረብ ስኒ ብጣዕሚ የኽፍኣላ እዩ። ሕጂ ንሕና ጥራሕ ከማን ኣይኮንናን ንምልሰለ ዘለና። ኣብ ኩሉ ዓለም ሓተቶም ኣሕዋትና ክርስትያን ነውሪ ከምኡ ይበሃልን እዩ። ገሊኦም ከማን ሪአዮም እቕሬታ ንሓትት ንኣሕዋትና እስላም ኢሎም። ረቢ ኸይር ይሃብኩም፣ ሽኩረን ንብሎም ንዓቶም። እወ፣ ግን ንሕና እንታይ ኢና ንብል? ያ ኣኺ፣ ኣየመልክዓልክን ኢኹም ኢልካ ክትዛረቢ። ኣነ እቲ ዘረባይ ኣስተውዕልሉ እሞኒ፣ ኣነ ዝብል ኣለኹ ኣብ ቅድሚ ተማሃራይ ከምዚ ኢልካ ክትዛረብ ንድሕሪት ትጎቶ ኣለኻ። ከምኡ ኢልካ ኣይዝረብን እዩ። ዝኾነ ነገር እንድሕር ደስ ዘይበለኪ ወይ ሱቕ በሊ ወይ ድማ ሕተቲ። ንምንታይ እዩ እዚ ጉዳይ እዚ? ምሽ ሕጂ እቲ ኣዘራርባኣ ከም ጌጋ ገይራ ኣምፂኣቶ ኣለዋ፣ ምሽ ዶኒ? እሞ ቅድም እቲ ውሽጢ ውሻጡ እሞ ፍለጥዮ እሞኒ፣ ሽዑ ጌጋ ድዩ ኣይጌጋን ከም ምዃኑ ትፈልጢ። ሽዑ ነቲ ትዛረበኪ ሰብ ወይ ነታ ትዛረበትኪ ሰበይቲ ንዓኣ እዚ ደኣ ጌጋ እንድዩ፣ ኣነ ከምዚ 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 ኢልኪ ትዛረብ እያ። ክትኣምነልኪ ይትኣምነልኪ ናታ ጉዳይ እዩ። ላኪን ከምዚ ኢላ ኣብ ቅድሚ ሰብ ወፂኣ ከምዚ ኢላ ክትዛረብ ስኒ ነውሪ እዩ። ጌጋ እዩ። ብጭርሽ ኣይንቕበሎን ኢና። ጌጋ፣ ዓቢ ጌጋ እዩ። ብፍላይ ድማ ከምዚኣተን ዓበይቲ ማለት ሓርበኛታት ተባሃላ ንነፃነት ኢልና ተዋጊእና ኢለን ኩሉ ሰብ ዘኽብረን ማለት እዩ። ካብዚ ክትሰምዕ ከለኻ ከምዚ ዓይነት ሰባት ድማ ብጣዕሚ ናይ ነፃነት ምሽ ትብል ኣለኻ? እዚ ትብሎ ዘሎ ናይ ናፅነት ጉዳይ ኣይኮነን። ናፅነት ክወፅእ ከሎ እወ ኣስላማይ በቲ ሃይማኖቱ ክምራሕ፣ ክስታናይ በቲ ሃይማኖቱ ክምራሕ። ንምንታይ ተሓጂብኪ፣ ንምንታይ ሰብኣይ ሰላም ዘይበልኪ ኢለ ኣነ ኣይብሎን እየ ኣነ። ኣብ ትውሽጡ ኣይኣትውን እየ። ናቱ ጉዳይ። ሃይማኖቱስ ኣይትእተው እዩ። እወ፣ ክኸብር ኣለዎ። ኩሉ ክኸብር ኣለዎ። ኣማ እንድሕር ላ እዚ ትገብርዮ ዘለኺ ከምዚ እዩ፣ እዚ ኣይተቐባልን እሞ እንታይ ደኣ፣ እንታይ ናፅነቱ ደኣ ኣሉ መፂኡ ኣሎ? ኣየናይ ናፅነት እዩ እዚ? ናፅነት ኣይኮነን። ተረዲእካኒ ኣለኻ? ባረከላሁ ፊክ። ጠይብ፣ ካብዚ ሕቶ ዘለኩም ሰባት ምናልባት ኣብዚ ጉዳይ እዚ ሕቶ ጥራሕ ኢና ነፍቅድ፣ ከምዚ ርእይቶ ገለ ነዊሕ ተዛሪብናሉ ስለ ዝኾንና ኣይድልን እዩ። ኣይወዳእን እዩ። ምናልባት ርእይቶስ ኣይወዳእን። ዝውዳእ ኣይኮነን ማለት እዩ። ንሕና ሰዓት ስለ ዘላትና ሕጂ እውን ዳርጋ ርብዒ ሰዓት እያ ተሪፋ ዘላ ክትዕጾ። ርእይቶ ተለኩም ኣብዚ ወይ ከዓ ሕቶ ዘለኩም ሃቡና። ዘይብሉ ሕቶ ግን ይውረድ፣ ካልኦት ስለ ዘለዉ ክቡራት ኣሕዋት። ኦኬ፣ ትሰምዑ ዘለኹም ብፍላይ ኣብ ቲክቶክ ዘለኹም እያ ንዛረብ። ወዓለይኩም ሰላም ወረሕመቱላህ። ኣቶም ሼክ መሓመድ። መርሓባ። ሕቶ ይብለይን ጥራይ፣ ጀዛኩም ኣላህ ኸይር ክብል እየ ጥራይ። ባረከላሁ። ኣላህ ይሰልመክ። ጠይብ፣ ሽክረን፣ ባረከላሁ ፊክ። ጠይብ፣ ሕቶ ዘለኩም ኣሕዋት፣ እቶም ዘይብልኩም እንተትወርዱ ጽቡቕ ነይሩ፣ ኣለዉ ካልኦት ክሓቱ ዝደልዩ። ውረዱ እቶም ዘይብልኩም። ዓለይኩም ሰላም ወረሕመቱላህ። ናይ ሕጂ ዘለናዮ ሻህር መሓረም። ትሰርሕ ተኮይንካስ፣ ሕጂ መግቢ ኣሎ ዘምፅዎ። ኣብኡ መዓልታዊ ዝሕረድ ኣይኮነን፣ ግን ከዓ ስጋ ገለ ይብል እዮም፣ ይሰርሑ እዮም። ሕጂ ካብቲ ንሳቶም ዝሰርሕዎ ክትበልዕሲ ከመይ እዩ? ንምንታይ እዮም ዝሰርሕዎ ዘለዉ? ወይ ክሃርሙ ነብሶም ገለመታት እንታይ ላ፣ ብሙናሰበት ዓሹራ፣ ብሙናሰበት ናይዚ ጉዳይ ኢሎም ድዮም ዘብልዎ ዘለዉ? ኣይዋ፣ ያ። ተገደፈ ሓይሽ። ኣያ፣ ተገደፈ ሓይሽ። ጠይብ፣ ካልኦት ኣለኩም ኣሕዋት? ቅልጥፍ ፍጥፍ እንዳበልና፣ ብፍላይ ኣብዚ ጉዳይ ናይ ሎም መዓልቲ። ዓለይኩም ሰላም ወረሕመቱላህ። ኣይ፣ ትፈደሉ። ጠይብ፣ እቶም ዘይተሓቱ ውረዱ። ብዙሓት ኣለዉ ኣብ ታሕቲ ክኣትዉ ዝደልዩ። السلام عليكم. وعليكم السلام ورحمة الله وبركاته. أهلا يا شيخ، كيف الحال؟ بارك الله فيك، أهلا وسهلا. الحمد لله. ኣብዚኣ ሽወያ ሕቶ ነይረና ወላሂ። تفضل. ገዚድ ፈዝለክ። ኣብዚ እዚ ናይ ንኤሮጳ እንድያ ክትመፅእ ደልያ ሓንቲ ሓፍትናሲ፣ ሕጂ ብናይ ሓሰት መርዓ ክትመፅእ ደልያስ፣ እዚ ግን ሓራም ከይኮን ተጠራጢራ እሞሲ፣ ከመይ ትሪኦ? ከመይ ሓራም ድዩ ወላ ይፍቀድ እዩ? ከመይ ኣይተረዳእንን ሕቶ። ካብ ገዛ፣ ካብ ዓዲ ትወፅእ ከላስ? ዘላ ሓንቲ ሓፍትና ኣላ። ሕጂ ናብዚ ኤሮጳ ክትመፅእ ደልያ ብናይ ሓሶት መርዓ። እቲ ወዲ ከዓ ሓሶት፣ ሕጂ ሳብ ዲን ስታይ ወይ ብሓሶት ፍትሕሲ ወይ መርዓ ስታይ ፋይዳ ኣለዎ? ዓቕዲ ገብሩ ድዮም? ላ፣ ኣይገብሩን እዮም። እንታይ? ማዘጋጃ ቤት ጥራይ። ቤተ ኣብ ናይ መንግስቲ። ሕኩማ። ማዘጋጃ ቤት እሞ እንታይ እዮም ክገብሩ ማዘጋጃ ቤት? እዚኣ ፉላና፣ ፉላና፣ ሰብኣያ ፉላን ኢሎም ወረቐት ተገብሩሎም ምሽ ዶኒ? እዋ። ጠይብ። እንታይ ኣሎ ምስለካ፣ ዓቅደ ኒካሕ ኣርካን ኣለዎ፣ ዓንድታት ኣለዎ። እሱ እንድሕር ኣሎ ኮይኑ ልክዕ ተኣሽሙ እዩ፣ ዓቅድ ተኣሽሙ ሸርዒ እዩ ማለተይሲ። ሊኣኑ ከምኡ ጌርካ ጽባሕ ንጎ ካላስ ኪዲ እስኺ መንገድኺ፣ ካልእ ተመርዓዊ ሰብ ተመርዓዊ፣ ኣንማ ካልእ መርዓዊ፣ ከምኡ ኢልካ የለን። ድሕሪ ዓቅዲ እንድሕር ልክዕ ድሕር ኮይኑ ፍትሕ ከድልዮ እዩ። ስለዚ ንሕና እቶም ኣብ ዓድና ዝገብሩ ዓቅዲ ኣለዉ፣ ብሃገር ሕጂ ከምኡ ዝገብሩ ኣለዉ። ኣብ ማሕከማ ከይዶም ከም ስርዓት ይግበር። ወይ ኣብ ሰፋራ ገብሩ ገለገለ ዓዲ። ኣይ፣ ገብሩ ከም ስርዓት። ሽሁድ ይመፁ፣ ናይ ማህር ይስመይ፣ ኩሉ ግበር፣ ልክዕ ዓቅዲ ይግበር። ሕጂ ኣብድላያ ምስ በፅሐት ኣክንዲ ኣብ ፍትሕ ካይገብሩላ ስቕ ኢሎም ካላስ ፋሕ ይገድፍዎ፣ እሳ ካልእ ትምርዓው። ላ፣ እዚ ከምኡ ኣይግበርን እዩ፣ ክፈትሓ ኣለዎ። ኣይቀርባን እዩ፣ ግን ዳሕራይ ምስ ኣብድላያ ምስ በፅሐት ፈቲሐ ከለኹ ይብላ፣ ይውዳእ። ግን እቲ ኣርካን ዓቅድ ንሕር ዘይብሎ ኮይኑ ኣስለን ካብ ኣሳሱ ዓቅድ ሰሒሕ ኣይኮነን። ሕጂ ንምሳሌ ሽሁድ ንሕር ደየለ ኮይኑ፣ ተኣሽሙ እቲ ዓቅዲ ሰሒሕ ኣይኮነን። ማህር ወል እወ፣ ሽሩጣት ኣለዎ። እቲ ፍሉጥ ንፈልጦ ንሕር ደየለ ኮይኑ እሱ ተኣሽሙ የለን፣ ዓቅዲ ሰሒሕ ኣይኮነን፣ ፈብታሊ ሽግር የለን ማለት እዩ። ርኢኻ ኣለኻ? ግን ከምቲ ንሕና ንፈልጦ ናይ ሸሪዓ ንሕር ዓቅዲ ንሕር ረስሚ ኮይኑ፣ ላ፣ ፍትሕ ከድልዮ እዩ። ወበስ። ግን እንድሕር እዚ ጃኢዝ ድዩ ጃኢዝ ኣይኮነን ክንብል እንተኮይንና፣ ጠብዓን እንድሕር ኣሸጋሪ ጉዳይ እንድሕር ደየለ ኮይኑ ኣይግባእን እዩ ከምኡ ክንገብር። ድሕር ኣሸጋሪ ኣሎ፣ ገሊኡ ተገዲዱ ከምኡ ገብር። ግን እንድሕር ደገድደካ እንድሕር ደይብልካ ኮይኑ ከምኡ ክግበር ኣይግባእን እዩ። ኢላ ፍዕለን ብሓቂ እንድሕር ክምርዓዋ ኮይኑ ተመርዒ ወስዳ ናብቲ ጉዳይ እዩ። ፈወላሁ ልሙስተዓን። ጠይብ፣ ባረከላሁ ፊክ ሸኽ መሓመድ። ነዚ ከምዚታት ነዊሕ ዝበለ ምናልባት ክትሓቶ ትደሊ እውን ነገር ክህሉ ስለ ዝኽእል፣ ሓውና ኣብቲ ናትና ናይ ቴሌቪዥን ሰላም ዋትስኣፕ ኣለካ፣ ኣብኡ ስደደልና ክነራኽበካ። ብውሽጢ ይበልፅ ማለት እዩ። ካልኦት ኣለዎም፣ ትፈደሉ። ኦኬ፣ ካልእ መን ኣሎ? عليكم السلام ورحمة الله وعليكم السلام وبركاته. جزاكم الله خير ኡስታዝ ኣደምሶን ኩላኹም። الله يسلمك። ናይ ሎማዓንቲ ዝነበረት ኣርእስቲ ምዚ ሰላም ኣይትበሉኒ ዝበለቶ ሓፍትና ኣብ ኤርትራ ኮይና ኣላህ ጅዛ ይኽፈላ። ሓንቲ ጓል ወይ ከዓ ሓደ ወዲ ንክስታን ጥራይ ድያ ሰላም ክትብል ደይብላ ወይስ ወላ ነቲ እስላማይ ሓዋ እውን ማሕረማ ተዘይኮይኑ ሰላም ኣይትብሎን እያ? ሓቀይ? እዚ ኣብራር። ኣዝልቕ ኣቢልና ነርና ግን يمكن ኣይነበርካን ካይትኸውን። طبعا ንሕና እቲ ሰብ ካልእ ካይርድኦ ምእንታን ኣጸቢቕና ከነብርሆ ምእንታን እቲ ጉዳይ ናይ ሃይማኖት ኣይኮነን። እዚ ክስታናይ ስለ ዝኾነ ወይ የሁዳዊ ስለ ዝኾነ ኣይኮነን ሰላም ዘይበለቶ። ላ፣ እዚ ኣብቲ ዲን ኣልእስላም መሓርም ወገይር መሓርም ተባሃለ ኣሎ። መሓርም እንታይ ማለት እዩ? ክትምርዓዎም ዘይትኽእል ሰብኡት ኣለዉ። እዚኣቶም ሰላም ተበልዋ፣ ብኢዶም ገይሮም ሰላም ተበልዋ፣ ዋላ ሓንቲ ችግር የለን። ኣለዉ ድማ ደይ መሓርም፣ ሰዋእን እስላም ኮይኖም ዋላ ገይር ሙስሊሚን ኮይኖም፣ እዚኦም ያኒ ሙሐረም እዩ፣ ኩልኩል እዩ ብኢዳ ገይራ ሰላም ክትብልዋ። ሊኣኑ ኣብዚኦም ከነስተውዕል ኣለና። እቲ ሰብ እንታይ፣ ገሊኡ ሰብ እንታይ እዩ ዝመስሎ? ብጭርሽ ሰላም ድተርፍ እዩ ዝመስሎ። ላ፣ ኢዳ ገይራ እንድሕር ሰላም ዘይበለቶም፣ ኣብኡ እንኮላ ሰላሙ ዓለይኩም ወረሕመቱላህ፣ መርሓባ፣ ከመይ ኣለኻ፣ ደሓን ደለኻ፣ ከምኡ ክትብል ትኽእል እያ፣ ዋላ ሓንቲ ችግር የብላ። ግን ኢዳ ወስ ኣቢላ ኢዳ ኣይተብልን እያ። ሰዋእን ኣስላም ኮይኖም ዋላ ደይ ኣስላም ኮይኖም፣ ያኒ ወዲ ሓወቦኣ፣ ኣብ ካልእ ወዲ ሓወቦኣ፣ ያኒ ኣቦኣን ኣቦኡን ስኒ ኣሕዋት። ምሽ ወዲ ሓወቦኣ እዩ? ዋ፣ ሓዋ እንድዩ እዮም ዝብሉኻ። እዋ ሓዋ እዩ፣ ግን እቲ ዝፈጠረና ስብሓነ ወተዓላ እዚ ማሕረማ ስለ ዘይኮነ ከምዚ ገይራ ጠፋዕ ኢላ ሰላም ኣይትብሎን እያ። ታእሽሙ ጥራሕ ርእሳ ወይ ታእሽሙ ሙተበርጃ ኮይና ኮፍ ኣይትብልን እያ ምስኡ። ክንደይ ኣሕካም ኣለዎ። ስለዚ ርኢኻ ኣለኻ፣ መሓርም ኣሎ ወገይር መሓርም። መሓርም ያኒ ምእንትና ጸቢቕና ከነብሎ፣ ኣልኣብ ወኢን ዓላ እንታይ ማለት እዩ? ኣቦ ዋላ ላዕሊ ተኾነ ማለት ሲ ኣቦኡ፣ ኣቦ ኣቦኡ፣ ያኒ ኣቦ ሓጓ፣ ከምኡ ንላዕሊ እንዳለዓልካ ርኢኻ ኣለኻ። እዚ ኣቦ እዩ። ውላድ ወኢን ነዘል፣ ውላዳ ያኒ ወዳ፣ ወዳ፣ ውላዱ፣ ውላድ ውላዱ፣ እዚኦም ኩሎም መሓርማ እዮም። ርኢኻ ኣለኻ። ኣሕዋታ ርኢኻ ኣለኻ። ኣሕዋታ፣ ደቂ ተባዕትዮ ኣሕዋታ፣ እዚኦም መሓርማ እዮም። እሳቶምን ደቆምን ርኢኻ ኣለኻ። እዚ ኣለካ። ኣኮኣ። ኣኮኣን ሕትናኣን። ኣኮኣ ንዓ ኣኮኣ፣ ኣኮኣ ሰብኣይ ናይ ሰብኣይ ስለ ንዛረብ ስለ ዘለና፣ ኣኮኣ ታእሽሙ እዩ፣ ያኒ ማሕረማ እዩ። ርኢኻ ኣለኻ። ኣኮኣ ማሕረማ እዩ። ያኒ ሓወዲኣ፣ ሓወቦኣ፣ ሓወቦኣ፣ ሓውነቦኣ፣ እዚ ማሕረማ እዩ። ግን ውላዶም ላ ወኢላ ኣኽሪ። ስለዚ ንሕና ከምኡ ክንብል ከለና ገሊኡ ሰብ ሓንጎሉ መሪት እንድዩ። እወ ንኽስታ ስለ ዝኾነ ኣይኮነን፣ ንኽስታ ኣይኮነን። ሓታ እቲ እስላማይ ከማን ላ የጁዝ፣ ኣይግባእን እዩ ሰላም ክትብሎ፣ ያኒ ቢዳ ገይራ ሰላም ኣይግባእን እዩ። በስ ብሓፂሩ። ባረከላሁ ፊክ። ናይ መጨረሻ እስከ ሓንቲ ክንቅበል። መጨረሻ መን ኣሎ? ዓለይኩም ሰላም። ሰላም ወረሕመቱላህ። መርሓባ። መርሓባ። ተዛረቢ፣ ኣይስማዕን ኣሎ። وعليكم السلام ورحمة الله وبركاته. الله يسعدك يا رب. ሄሎ። ጽቡቕ። وعليكم السلام ورحمة الله وبركاته. أولا جزاكم الله خير، بارك الله فيكم. ከይንዋሕኩ እቲ ዘረባይ ማለት እዩ። ኣነ እቲ ሕቶ ደለኒ ኣብዚ ከምዚታት ክኸውን እንከሎ ስኒ ንሕና በብደረጃና በብሰብ ወፂኡ እዩ ዝዛረብ። እዚ ናይ ጉዳይ ናይ ሃይማኖት ስለ ዝኾነ እቲ ሰብ ክርድኦ ክኽእል ድዩ ዘለዎ፣ ሃይማኖትን ባህልን ክፈሊ ክኽእል ኣለዎ። ብዙሕ ሰብ ዝዛረበሉ ዘሎ ካብቲ ባህሊ ክወፅእ፣ ካብቲ ናይ ሕውነት ንክወፅእ፣ ናይ ዓረብ ዶ ናይ ገለ ዶ ባህሊ ሒዝኩም መፂኹም ገሊኦም ዝዛረቡ። ሕጂ እዚታት ክኸውን ከሎ I don't know هل في جهة مختصة ነዚታት ወላ ከምዚ ሕጂ ብዓኻ እስኻትኩም ማሻላ ዓለይኩም ጀዛከላ ኸይር ፅቡቅ ጌርካ ኢኻ ኣብሪህካዮ ማለት እዩ። ግን ዋላ ካብቲ ናህካ ከማን ኣብኡ ኣለዉ ዋላቶም ናህናቶም ኣስላም እውን ሰኣን ምርዳእ እዚ ነገር እዚ ኣብ ብዙሕ ጌጋታት ስለ ዝወርዱ ስኒ እዚኣ ሓንቲ በርናምጅ ጌርኩም ተተምፅዋ ፅቡቅ ነይሩ። ንምንታይ እዩ ከምኡ ረብል ዓለሚን ፈሪዱና? ለእኑ ኣብዚ ዓዲ ኣብዚ ወፃእ ዘለናዮ ዋላ ደቂ ንጉስ ከማን እንድዕር ሕጃብ ተኸዲና ሓንቲ ሪኦማ ኢዶም ከማን ወሳ ይብሉን እዮም። ፋሳቶም ከምዚ ገይሮም እሕትራም እንዳገበሩ ንሕና ከመይ ጌርና ኢና እሕትራም ዘይንገብር? ዳሕራይ ኣንቶ ኢልካ ነርካ ኣብቲ በቲ ናይ መንግስቲ እውን መን እዩ ከፊትዎ ዘሎ? በቲ ናይ መንግስቲ እውን ክትክሰስ ዘለዋ ገለ ኢልካ ነርካ። እዚ ነገር እዚ እኳኒ ላይፍ ኣይኮነን ነይሩ። ላይፍ ድምፂ ይሰምዕ ኣለኹ። ላይፍ እንተኮይኑ ኮንትሮል ክትገብሮ ትኽእል ኢኻ። ግን እዚ ተሰጂሉስ ብፍቓድ እዩ ወሪዱ ዘሎ። ስለዚ እዚ እውን ከተሓሳስበና ክኽእል ኣለዎ። መልእኽቲ ዝሓለፈ ንመን እዩ ሓሊፉ ዘሎ? ግን እታ ከምኣ ኢላ ዝበለት እታ ጓል እታ ሰላም ኣይብልን እየ ዝበለት ላኪን هنيئا لها ንዓኣ ረቢ የማስሎ ንኩላህና ረቢ የመስለና ንዓኣ። جزاكم الله خير بارك الله فيكم. بارك الله فيك. ንሕና ዳኢመን እንታይ እዩ ዝጎድለና ኣብዚ ኩሉ ተዛረበቶ بارك الله فيها። ንሕና ዳኢመን ከምዚ ኣንተ ወይ መጀመርታ ዝበልኩ ንሕና العلم ثم العلم ثم العلم ዳኢመን ነዚ ኩሉ እዚ ደብሎ ሰጥ ዘብሎ ዘማዕረርዮ ፍልጠት እዩ። ፍልጠት ንሕር ደየለ ኮይኑ ኩሉ ክጋራጨው እዩ። ፍልጠት ንሕር ደየለ ኮይኑ እቲ ሃይማኖትን እቲ ባህልን ክትፈላለዮ ትኽእልን ኢኻ። ሃይማኖት ናይ ዓረብ ሃይማኖት ናይ ሓበሻ ኢልካ የለን። እቲ ሃይማኖት ሓደ እዩ። كتاب أنزلناه إليك مبارك ليدبروا آياته وليتذكر أولو الألباب ካብ ረቢ ልዓለሚን ዝወረደ እዩ። እቲ ኣብ ዓዲ ዓረብ ፅቡቅ ገይሮም ይጥቀምሉ ኣለዉ፣ ካልእ ፅቡቅ ገይሮም ኣይትጥቀምሉን። ሕጂ እቶም ካልኦት ናብኡ ምስ ከዱ ክጥቀሙ ጀሚሮም። ናይ ዓረብ ባህሊ ሒዞም ናይ ዓረብ ኣይኮነን። መን ኢልካ? ብምንታይ እዩ እዚ ጉዳይ እዚ? ፍልጠት ስለ ዘየለ። እንድሕር ኣብ ፍልጠት ድኹማት ተኮይንና ከምዚ ተሓሳስባ ይርከብ። وفعلا ሓቂ እዩ። ኣብ ገለገለ ተኣሽሙ መምርሒ فعلا ናይ ባህሊ ተመርኪሶም ዲን ኢሎም ዝወስድዎ ኣለዉ። ላ እሞ እንታይ እዩ ነዚ ክገጥሞ ዝኽእል? ፍልጠት። ፍልጠት ክህልዎ ኣለዎ። ፍልጠት ተተረኺቡ ነዚ ኩሉ እዚ ዘፍ ከብሎ እዩ። ኣነ ከም ዝበልኩኻ ነዛ ከምኡ ኢላ ተዛረበት ኣነ ኣይግድሸንን እዩ። ኣነ ዝግድሸኒ እቲ ሓውና ኣስላማይ እዚ ጉዳይ እዚ እዛ ሓፍትና ተዛሪባቶ ዘላ ሓቂ ጭብጢ ከም ምዃኑ ክንፈልጥ ኣለና። ወዘሐጉስ እንታይ ኣሎ? ኣብ ዝተፈላለየ ኮርናዓት ዓለም እቶም ወፂኦም ተዛረቡ ሓቂ ከም ምዃኑ ተኣማሚኖም ተዛሪቦም። እዚ ሓደ። ካልኣይ መሰል። ኣነ መሰለይ ኣነ። ኣነ ሕጂ እዚ ጀለብያ ተኸዲነ ይኸይድ ኣለኹ። ንምንታይ ጀለብያ ተኸዲንካ ትኸይድ ኣለኻ ክብለኒ ዝኽእል ሰብ ኣሎ? መሰለይ ደይኮነን? ያውን ካብኡ ዝገደደ ሕጂ ጥራሕ ነብሰን ይወፃ ኣለዋ። መን ዶ ተዛሪብወን እዩ? መሰል እዩ፣ ሕርያ፣ እዚ ናፅነት እዩ ምሽ ኢለን ወፃ ኣለዋ። እሞ ሕጂ ንምንታይ ንሕና ኣብዚኣ እቲ ምዕሩግ ዝኾነ ሓታ ዋላ ባህሊ ይኹን ምዕሩግ ተኾይኑ ፅፉፍ ተኾይኑ ስኒ ንምንታይ ንሕና ነጫረቶ? ንምንታይ ንሕና ንምንታይ ከም ዝገብሩ ንብሎም? ምእንትን ኩላህና ሕማቓት ክንከውን? ላ እቲኣ እታ ደይትረብሕ ኣብ መጨረሽታ ተዛረበት ዓርክኺ ድዩ ከጥንሰኪ ወላ ተመርዒኺ ድበለት፣ እዚ ዘረባ ተዛረባትሉ ደፀይፍ ዘረባ እዩ። ከምኡ ኢልካ ኣይዝረብን እዩ። ዋላ እቶም ኣቦታታ ኣቦሓጎታታ እውን ሕጂ ተትሰምዕዎ ዓገብ ምበልዋ ነይሮም። ዓላጎል ሓደ ደራፋይ ሰሚዐዮ፣ ዓገብ ዝበሃል ኣብ ሃገርና ተሪፉ ኢልካ፣ ዓገብ ተሪፉ። ዓገብ ስለ ዝተረፈ ድማ እዚኣ ኣንዳዕዲዓ ትዛረብ ኣላ። ከምኡ ኢልካ ኣይዝረብን እዩ። ዋላ እውን ከምኡ ኢልክ ትኣምኒ ተኾንኪ ከምዚ ኢልካ ክትዛረብ ንምንታይ? እስኺ ኢኺ እምበኣረይ ካብቲ መስመር ወፂኺ ካልእ ተምፅእ ዘለኺ። ንሕር ከምኡ ኮይኑ ሕጂ ንሕና ንሕር ተንቲና ነዚ ነገር እዚ ክንሪኦ ተኮይና ኩሉ ጌጋ ጌጋ እዩ። ንምንታይ ጌጋ ተበለትና ድማ ክንዝርዝረላ ንኽእል ኢና። ወላ ሓንቲ ሸግር የብልና። ስለዚ ያ ጀማዓት ልኼር ኣብዚ ሕጂ እዚ ናይ መጨረሽታ ዘረባ እያ ክዓፅዎ ደልየ ኣለኹ። ክንፈልጥ ኣለና ንሕና ኣስላም ደስላም እውን ድኾነ ነገር ገለ ደገርም ንሕር ርኢኻ ኣክንዲ ተናሽዎ፣ ኣክንዲ ተስተናእሶ ሕተት፣ ፍለጥ። ፈሊጥካ ሽዕኡ ኣብ ሓደ ደረጃ ክትበጽሕ ኢኻ። ሸኽ መሓመድ፣ ኣብኡ ከለኻ፣ ያኒ፣ እተን ደቂ ኣንስትዮ እውን ነዚ ዓይነት ከምዚታት ነገራት ክመፀን ስለ ዝኽእል፣ ነዚታት ከይረኣያ እቲ ዲነን ቀጥ ከብላን ክብርትዓን ከም ዘለወን ምናልባት ተመሓላልፎ መልእኽቲ። እወ፣ እሱ እኳ ሕጂ እዚኣ፣ እዛ ሓፍትና እዚኣ እኳ ሕጂ፣ ኣብቲ ቋንቋ ዓረብ እንታይ ይብሉ? أقامت الحجة على جميع النساء። እወ፣ ሕጂ ስኒ እንታይ ትብለን ዘላ? ደሕፍር የለን፣ ዘሕንኽ የለን። ኣነ ብሃይማኖተይ ኣየፍቅደለይን እዩ። እንታይ ማለት እዩ? ኣነ በቲ ሃይማኖተይ ተቐይደ ይዛወር ስለ ዘለኹ፣ ሃይማኖተይ ከምዚ ክገብር ኣየፍቅደለይን እዩ ኢላ ዓጻቶ። ስለዚ ኩለን እዚ ቃል ዝሰምዕኦ፣ እዛ ጓል፣ እዛ ሓፍትና እዚኣ ሕጂ ሰሚዕካኒ ኣለኻ? እዛ ሓፍትና እዚኣ ኣይንፈልጣን ኢና። ሪኢኻ ኣለኻ? ግን እዚኣ ተስተናእሳ ዘላ፣ እሳ እቲ ነገር ዘርዚራታ ኣላ። ምእንትን ኩላህና ዱዓ ንገብረላ ነዛ ሓፍትና እዚኣ። ምእንትን ኩሉ ጓል ኣንስተይቲ ትግርኛ ትሰምዕ፣ እዚ ቃል እዚ በጺሕዋ ዘሎ፣ ምእንትን ጽባሕ ንግሆ ከምኡታት ክጓነፎ ከሎ፣ ኣነ ሃይማኖተይ ኣየፍቅደለይን እዩ ክትብል ምእንታን። ያኑ ዘሕፍር ኣይኮነን። ተረዲእካ ኣለኻ? ክብረት ናይ ሃይማኖትካ እዩ፣ ኣብቲ ሃይማኖትካ ቀጥ ክትብል ኣለካ። ባረከላሁ ፊክ። ሸኽ መሓመድ፣ ዳርጋ እቲ ግዜ ወዲእኩም ይብሉና ኣለዉ። ኣልሓምዱሊላህ። ሓደ ናይ መጨረሻ መጺእና ኣሎ፣ እስኪ ምናልባት፣ ያላ። ተፈደል፣ መን ኢኻ? ጎደና። ሕቶይ ናተይ፣ ሓንቲ ሰበይቲ ነራትኒ እሞ፣ ሽዱሽተ ክወስኸለን ደልየ ሸውዓተ ክገብረን ፍቀድ ተኾይኑ። እንታይ ኣልካ? ሓንቲ ሰበይቲ ኣላትኒ እሞ፣ ሓንቲ ተሸፈነት እሞ፣ ሽዱሽተ ተሸፈና ክወስኸለን ደልየ። ኣይዋ። ኣርባዕተ ብጽሓየን ጥራሕ። ባረከላሁ ፊክ። ኣርባዕተ ኣኽለካ እዩ። እዋ። ሸኽ መሓመድ፣ ብጣዕሚ ነመስግነካ ማለት እዩ። ነቲ ብፍላይ ድማ ኣብቲ ዲን እንታይ ከም ዝብል እቲ ዘይፈለጠ ሰብ ክፈልጥ ከም ዘለዎን፣ ቀዳምነት ድማ ፍልጠት ክቕድም ከም ዘለዎ፣ ሰብ ክፈልጥ ከም ዘለዎ፣ ዋላ ክዛረብን ኩሉ ነገር ክገብር ከሎ ኣብ ፍልጠት ተመርኪሱ ክገብሮ ከም ዘለዎ ዝሃብካና ምኽሪ ብጣዕሚ ነመስግነካ ማለት እዩ። ክቡራት ተኸታተልቲ፣ ደሓን ናይ መጨረሽታ መልእኽቲ ምእንትን ብቐሊል ገይሮም ዝርእይዎ ካይበሃል ምእንታን፣ ኣነ ፈልጥ እየ ክንደይ ነገራት ኣሎ ብቐሊል ክትገጥሞ ደይከኣል። ላኪን ረብል ዓለሚን እንታይ ኢልና? ومن يتق الله يجعل له مخرجا። ኢኻ ኣለኻ? ومن يتق الله፣ እንድሕር ابتغاء وجه الله፣ ምእንትን ረብል ዓለሚን ክረድየለይ፣ ክፈትወለይ፣ ረብል ዓለሚን ከይቀጽዓኒ ኢልካ እንድሕር እቲ ነገር ገጢምካዮ፣ ረብል ዓለሚን መውጽኢ ገብረልካ እዩ። ኣብ ክንደይ ነገራት ኣነ ሕጂ እቲ ግዜ ኣይሕግዘናን እምበረይ፣ ኣብ ክንደይ ነገር ብሕልፊ ኣብ ወጻእ ክንደይ ነገራት ኣለዉ። ኣስላም እወ ከምዚ ኢና ምስ በሉ ተቐባልነት ረኺቦም፣ እስትያት ረኺቦም፣ ኣመሓይሾምሎም፣ ጽቡቕ ይኸዱሉ። ንምንታይ? ዲኑ ስለ ዘኽበረ ረብል ዓለሚን ኣኽቢርዎ። ንሕና ድማ እንታይ ኢና ንብል? ክብረትና ንሕና ነቲ ዲንና ምስ ኣኽበርናዮ እዩ። ሕስረትና ድማ ነቲ ዲንና ምስ ኣሕሰርናዮ። እዚ ክፍለጥ ኣለዎ። ወላሁ ተዓላ ኣዕለም። ባረከላሁ ፊክ። ናይ መጨረሻ ዝሃብካና እውን ክብረትካ ኣብ ዲንካ እዩ። ስለዚ እንሻላ ኩሉ ሰብ ብኡ ቀጥ ክብል። ሽኩረን ሸኽ መሓመድ። ባረከላሁ ፊክ። ኣህለን ወሰህለን። ዝከታተሉና ዘለኹም እንዳመስገና፣ ንዝመጽእ ዘሎ ሰሙን ክሳብ ንራኸብ ደሓን ኩኑ። ሰላም ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም ወረሕመቱላሂ ወበረካቱ።